መስትያት ቤትና። ሰላም ሰላም፣ ከመይ ኣለኹም? ከመይ ትኾኑ? ከምዚ ኢልና ምሳኻትኩም ኣብዚ ምርካብና ብጣዕሚ ዓቢ ክብሪ እዩ ዝስምዓና። ናይ ብሓቂ እቲ ትማሊ ዝነበረ ስንባደ፣ ከምኡ ኸዓ ሻቕሎት ኣብ ሓፂር ግዜ ብምትሕብባር ኣብ ቤልጅም ዘለዉ ብጾት እሞ ከምዚ ኢልካ ተኣኪብካ ክትውዕል ከለኻ ካብዚ ዝዓቢ ዓወት ክህሉ ኣይክእልን እዩ። ስለዚ ንመራሕቲ ብርጌድ ንሓመዱ ሆላንድ ከምኡ ኸዓ ንመራሕቲ ብርጌድ ንሓመዱ ቤልጅም ልዑል ዝኾነ ምስጋና ክህቦም ይደሊ። ካብ መጀመርያ ብኦም ክጅምር ማለት እዩ። ብመጀመርያ ኣኽቢርኩም ከም ናይ ቃልሲ ብጾትኩም ኣብዚ ታሪኻዊ ሰሚናርኩም ክንሳተፍ ስለ ዝዓደምኩምና ካብ ልቢ ብሽመይን ብሽም እዞም ብጾተይን ከመስግነኩም ይደሊ። ናይ ብሓቂ ቴንክ ዩ፣ የቐንየልና። ብርጌድ ንሓመዱ ሆላንድ ኣብ ለካቲት 17 2024 ሽዑ ዝኸፈልኩሞ ክሳብ ሕጂ ትኸፍልዎ ዘለኹም ዋጋ ኣብዚ ቃልሲ እዚ ቀሊል ኣይኮነን። ኣብዚ ወሳኒ መድረኽ ናይ ቃልስና ንብርጌድ ንሓመዱ ንምድራዕ ዝግበር ዘሎ ኩሉ እንትናዊ ዋጋ ምኽፋል ማለት እዩ። ብዘይ ቀልዓለም ድሕሪ ኣብ እስራኤል ዝተኸፍለ ዋጋ ኣብ ሆላንድ እዩ ዝኽፈል ዘሎ ማለት እዩ። ኣነ ንሆላንድ ከም ምንኣስ እስራኤል እየ ዝገልጻ። እዚ ክብል ከለኹ ኣብቲ ዋጋ ጥራይ ኣይኮነን፣ ኣብቲ ተወፋይነት፣ ዲስፕሊን ናይ መራሕትኹም ብቕዓት ብኹሉ እንትንኡ ማለት እዩ። ብርጌድ ንሓመዱ ኣብዚ እዋን እዚ ዓለማዊ እዩ፣ ግን ኣብ እስራኤል ዘለዉ ቀሊል ዘይኮኑ ብዙሕ ተመክሮ ናይ ዓሰርተታት ዓመታት፣ ናይ 14፣ 15 ዓመት ቃልሲ እዩ ዘለዎም። ንስኻትኩም ኦፍ ኮርስ ክንዲ ናቶም እኳ ይኹን በዚ ትኸድዎ ዘለኹም ግን ብኹሉ እቲ ኣካይዳኹም ንዓይ ምንኣስ እስራኤል ኢኹም ኢለ ብኸምኡ ክገልጸኩም ይደሊ ማለት እዩ። ኣብ ከምዚ ዝኣመሰለ ፈታኒ መድረኽ ንሓደ ዝተወደበ ሓይሊ ሞራሉ ዓቂብካ ካብ ሓደ መድረኽ ናብ ካልእ ተሰጋግሮ ተራ መራሕቲ ኣዝዩ ልዑል እዩ። ኣቕሊልካ ዝረአ ኣይኮነን። ዋላ እውን ኣብ ቀዳማይ ደረጃ እዩ ዝስራዕ ክብል ይደፍር። ምኽንያቱ መራሕትኻ ናብ ገደል ከእትዉኻ ይኽእሉ እዮም፣ መራሕትኻ ኣብ ዓወት ከብጽሑኻ ይኽእሉ እዮም። ስለዚ ኣነ ኣብዚ መድረኽ እዚ ናይ መራሕትና ታራ ኣቕሊለ ኣይርእዮን እየ። ኣብዚ ዝሓለፈ ኣዋርሕ ምስ መራሕትኹም ብቐረባ ክሰርሕ ዕድል ረኺበ ነይረ። ብተወፋይነቶም፣ ናይ ቃልሲ ወኖም፣ ትዕግስቶም፣ ተጻዋርነቶም፣ ተዓጻጻፍነቶም ድማ ኣዝየ ተመሲጠ። ከምዚኦም ዝኣመሰሉ መንእሰያት መራሕቲ ስለ ዘለውና ንኹላትና ከዓኒ ናይ ብሓቂ ካብቲ ክገልጾ ዝኽእል ንላዕሊ ሓጎስ ተሰሚዕኒ። ምኽንያቱ ንሶም እዮም ናትና መጻኢ፣ ንሶም እዮም ናይ ሃገርና መጻኢ፣ ንሶም እዮም ናይ ጽባሕ መራሕትና። ስለዚ መራሕትኹም ካብ ክገልጾም ዝኽእል ንላዕሊ ብቑዓት መራሕቲ እዮም ዘለዉኹም። እንታይ ዝበሃል ኣሎ? መድረኽ እዩ ብቑዕ መራሒ ዝፈጥር ይበሃል። ኣብ ፈታኒ መድረኽ ከም ወርቂ ብሓዊ ተፈቲኑ ዝወጽእ መራሒ ድማ ናይ ጽባሕ ናትኩም ጥራይ ዘይኮነ ናይ ኩልና ናይ ሃገርና ሙሉእ ተስፋ እዩ። እዚ ሓያል መድረኽ ድማ ሓያላት መራሕቲ ንዓኹም ጥራይ ዘይኮነ ንኹልና ስለ ዝፈጥረልና ዓቢ ዓወት እዩ። ስለ ዝኾነ ነቶም ነዚ ኩሉ ብድሆታት ትማሊ እውን ማለት እዩ ኣብ 0 ሰዓት ንዘጋጠሞም ብድሆ ተዓጻጺፎም ነዚ ናይ ሎም መዓልቲ እዚ ክውን ክኸውን ዝገበሩ መራሕትኹም ክብ ዝበለ ምስጋናን ጣቕዒትን ክትቡለይ ክሓተኩም ይደሊ። ካብዚ ብምቕጻል ንኹልኹም መንእሰያት፣ ኣዴታት፣ ኣቦታት፣ ኣሓት፣ ኣሕዋት ሆላንድ ነቲ ኩሉ ኣብ ልዕሌኹም ዘሎ ብድሆ ሰጊርኩም ነዚ ዕለት ምብቃዕኹም ክብሪ ይሰማዕኩም። ከምኡ ከዓኒ ካልድ ሓውና በልጂም እውን ይብለኒ ኣሎ። ብርግጽ እዛ መዓልቲ እዚኣ ናይ ሆላንድ ስለ ዝኾነት እምበር በልጂማውያን እውን ካብዞም ናይ ሆላንድ ኣሕዋትና ዘይተሓምቁ ምዃነይ ከረጋግጽ ይደሊ ማለት እዩ። ካብዚ ቀጺለ ልዑል ክብሪ ክህቦም ዝደሊ ነቲ ብምኽንያት 17 ለካቲት 2024 ዘጋጠመ ኩነታት ብዙሓት ካብ መቃልስትና ቀሊል ዘይኮነ ዋጋ ከፊልኩምን ጌና እውን ትኸፍሉ ኣለኹም። ኣብዚ መስርሕ ብዙሓት ብጾትና ኣብ ትሕቲ ቀይዲ ኣትዮም እዮም። ቀሊል ዘይኮነ ዋጋ ከፊሎም ጌና እውን ይኸፍሉ ኣለዉ ማለት እዩ። ካብ መራሒኹም፣ ኣያኹም፣ ብጻይና ጆን ብላክ ጀሚርካ ኩሎም እቶም ኣብታ ዕለት እቲኣ ኣብ ትሕቲ ቀይዲ ዝኣተዉ፣ ዝተሃርሙ፣ ጌና እውን ኣብ መስርሕ ናይ ቤት ፍርድን ካልእን ዘለዉ፣ እቲ ዝኸፈልኩሞ ዋጋ መዳርግቲ ኣልቦ እዩ። ነዚ ቃልስና ኸኣ ከም ነዳዲ ኮይንኩም ንስኹም ኢኹም ትኸይድዎ ማለት እዩ። ስለዚ ክገልጾ ዘይክእል ዓብይ ዝኾነ ክብሪ እዩ ዘለኒ። ነዞም ዋጋ ዝኸፈሉ፣ ነዞም ኣብዚ ቀረባ ግዜ ካብ 2024 ክሳብ ሕጂ ካብ እስሪ ቤት ዝወጹ 13 ብጾትና፣ ከምኡ ኸኣ ጌና ኣብ እስሪ ቤት ዝመላለሱ ካልእ ማለት እዩ፣ ንሕና ንፈልጦን ዘይንፈልጦን ዋጋ ዝኸፈሉ ከኣኒ ምስጋና ስለ ዝግብኦም፣ ንዓቶም እውን ናይ ሞራል ጣቕዒት ክትገብሩለይ ክሓተኩም ይደሊ። ሎሚ ኣብዚ ቅድሜኹም ተረኺብና ብዛዕባ እቲ ትነብርዎ ዘለኹም ሓቀኛ ቃልሲ ንሕና ክንምድር ዓቕሚ የብልናን። ምኽንያቱ ቃልሲ ትነብርዎ ስለ ዘለኹም፣ ትኸድዎ ስለ ዘለኹም። እንተኾነ ግን በታ ዘላትና ድርትቲ ዓቕሚ ገለ ንኹልና ክጠቕመና እዩ ዝበልክዎ፣ ከመይ ጌርና ነዚ ከቢድ ዋጋ ዝኸፈልናሉ ቃልሲ ንቕድሚት ንወስዶ ኣብ ዝብል ሓሳብ ገለ ከካፍለኩም እየ። ንመብዛሕትኹም እቲ ሓሳበይ ክውሕድ ይኽእል እዩ፣ ግን ከም ናይ ቃልሲ ብጻይኩም ጌርኩም ነታ ንእሽተይ ከም ዓባይ ክትርእይዋ ክሓተኩም እደሊ። ቅድሚ እዞም ኣያታተይ ናይ ቃልሲ ማለት እዩ፣ ብዕድመ እውን ኣያታተይ ቅድሚኦም ምዝራበይ ከም ድፍረት ኣይቆጸር። ምኽንያቱ ንሳቶም ስለ ዝሓተቱ፣ ንሳቶም ስለ ዝፈቐድዎ እዩ ማለት እዩ። ስለዚ ንሎሚ ሓሳበይ ክበሉ ደልየ ዘለኹ፣ እዚ ቃልሲ ብርጌድ ንሓመዱ ካብዚ ዘለዎ ንኽዓቢ እንታይ ኢና ክንገብር ዘለና? ስለዚ ኣነ እንታይ እየ ዝብል፣ ኩልና ወነንቲ ቃልስና ክንከውን ክንክእል ኣለና። ዋንነት እንድሕር ሃልይካ ጥራይ ኢኻ ንዝኾነ ይኹን ነገር ክትዕውቶ ትኽእል ዝብል እምነት እዩ ዘለኒ። እንድሕር ሓደ ነገር ዋንነት ሃልይካ፣ ንኣብነት መኪና እንድሕር ኣለካ ኮይኑ፣ ገዛ እንድሕር ኣለካ ኮይኑ፣ እንታይ ኢና ንገብሮ? ከይባላሾ ንከናኸኖ፣ ክዕረ ዝድልየሉ ግዜ ከይድና ነዕርዮ። ምኽንያቱ ናትና ስለ ዝኾነ። ድሕር ደኣ ተኻሪናያ ጥራይ ከይትጋጮ ኢና ንጥንቀቕ እምበር፣ ከምታ ንብረትና ኣይንሪኣ ኢና። ስለዚ ዋንነት ኣገዳሲ እዩ። ከም ንብረት እዩ። ቃልሲ እውን ከም ንብረት ክትውንኖ ክትክእል ኣለካ። ናተይ እዩ ክትብሎ ክትክእል ኣለካ። ስለዚ ነዚ ቃልስና ዘገድሶ ሕጂ ንስኹም ኣይትውንንዎን ማለት ኣይኮነን። ግን ደረጃታት ክህልዎ ይኽእል እዩ። እቲ ነዚ ቃልሲ ንገብሮ ናይ ዋንነት ስምዒት ማለት እዩ። ኩላትና ኣብ ሓደ ደረጃ ናይ ዋንነት ስምዒት ክንመጽእ ኣገዳሲ ኮይኑ ንዓይ ይስምዓኒ ማለት እዩ። ከምኡ ንኽንገብር እንተ ኮይንና ኸዓ እንታይ ኢና ክንሳተፍ ክንክእል ኣለና፣ ዋጋ ክንከፍል ክንክእል ኣለና፣ ክንሰርሕ ክንክእል ኣለና። እንድሕር ደኣ ናተይ እዩ እዚ ቃልሲ እንድሕር ኢልና ንኽዓቢ ክንሰርሕ ኢና። ጉድለታት ክንርኢ ከለና ንኽእረም ክንጽዕር ኢና። ስለዚ እዚኣ ንዓይ እታ ሕመረት ኮይኑ ይስምዓኒ። ኣብ ብዙሕ ነገር እንታይ እዩ ዝጎድል? ኦውነርሺፕ ፊሊንግ የብልናን። ስምዒት ናይ ዋንነት ይውሕደና እዩ ከም ኤርትራውያን። ስለዚ ኣነ ኣብዚኣ ነጥቢ እዚኣ ፎካስ ገይረ እየ ነዚ ትካል እዚ፣ ኣነ ከም ትካል እየ ዝሪኦ ብርጌድ ንሓመዱ ድዛረብ ማለት እዩ። ስለዚ ብኸመይ ኢና እሞ ወነንቲ ቃልስና ክንከውን ዘለና? ከይስራሕካ፣ ከይጸዓርካ መኪና፣ ገዛ፣ ቴሌፎን ክትውንን ኣይትኽእልን ኢኻ። ተመሳሳሊ ድማ ንቃልሲ እውን ክትሰርሕ፣ ክትጽዕር፣ ዋጋ ክትከፍል ኣለካ ዝብል እምነት እዩ ዘለኒ ማለት እዩ። ስለዚ እታ መጀመርያ ንዓይ ትመጽእ ነብሰ ዕብየት እያ። ቅድሚ ዝኾነ ይኹን ነገር፣ ቅድሚ ንስድራ ቤትና፣ ንሕብረተሰብና፣ ንሃገርና ምዃንና፣ ንሕና ንነብስና ክንከውን ኣለና። መጀመርያ ካብኡ እዩ ክጅምር። ንነብሱ ዘይኮነ ስድራ ቤት ክኸውን ኣይክእልን፣ ሕብረተሰቡ ሃገሩ ክኸውን ኣይክእልን። ስለዚ እታ ቀዳመይቲ ንዓይ ብሰርዓ ንነብስና ነብሲ ዕብየት ክንገብር ክንክእል ኣለና። እዚ ድማ ኣብ ዝኣተናዮ ሃገር ምስ ሕብረተሰብ ክንወሃሃድ፣ ኣፍረይቲ ኣካል ናይቲ ሓድሽ ሕብረተሰብ ክንከውን፣ ክንመሃር፣ ብቁጠባዊ መዳይ ነፍስና ክነዕቢ፣ ብማሕበራዊ መዳይ ነፍስና ክንፈቅድ፣ ናብራ ንገብረሉ ዕድመ ምስ ኣኸለ ብዛዕባ መጻኢና ምቕጻል ወለዶ ሓረግና ሓሲብና ክንምርዖ፣ ክንዝምድ፣ ብሓፈሻ ነዛ ዘላትና ሓጻር ግዜ ኣብዚ ዓለም ንነብስና ክነሐጉስ ክንነብር ዝከኣለና ክንገብር ኣለና። ሽዑ ኢና ንነብስና ምስ ነበርና ኢና ንሕብረተሰብና ንነብር። ኣነ ኣብዚኣ ኮይነ እንድሕር ደኣ ንነብሰይ ዘይነበረ ኣብ ዓዲ ዘለዉ ስድራ ቤተይ ክሕግዝ ኣይክእልኒ፣ ኣብዚ ዘለዉ ሕብረተሰብ ኮሚኒቲ ክሕግዝ ኣይክእልኒ፣ ኣብዚ ቃልሲ ከበርክት ኣይክእልኒ። ምኽንያቱ ኣብ ቃልሲ ክተበርክት ተኾንካ እስኻ ክትህሉ ኣለካ መጀመርያ። ስለዚ ክንህሉ ኣለና። እንድሕር ደኣ ንነፍስና ገዲፍና ንቓልሲ ንብል ኣለና፣ ንሓጺር ግዜ ኢና እምበር ንነዊሕ ክንከይድ ኣይንኽእልና። ስለዚ ንኽንነብር ተኾይንና ኸ እንታይ ክንገብር ኣለና? ሪኢንተግሬት ኣብቲ ዘለናዮ ሕብረተሰብ ክንኣቱ ክንክእል ኣለና። ክንመሃር ክንክእል ኣለና። ብቁጠባ ነፍስና ክነዕቢ ክንክእል ኣለና። ኣብ ማሕበራዊ ህይወትና እውን ክንደላደል ኣለና። ዕድመ ኣዳም እንድሕር ኣኺልና ሓዳር ክንገብር፣ ክንምርዖ፣ ክንዝምድ፣ እዚኦም ኩሎም ክንገብር ክንክእል ኣለና። ስለዚ ከም መንእሰያት ነዚ ረሲዕና እንድሕር ደኣ ክንቃለስ ኢና እንድሕር ደኣ ኢልና ንሓደ ዓመት 6 ወርሒ ንቃለስ ንኸውን፣ ኣብ መወዳእቱ ግን ገዲፍናዮ ኢና ክንከይድ እቲ ቃልሲ። ስለዚ ኣነ ልዕሊ ዝኾነ ዝሰርዖ ነብሲ ዕብየት እዩ እሞኒ ኩላትኩም ኣብዚ ዘለኹም መዓልታዊ ነብስኹም ክትዕብዩ ክትሰርሑ ክትስዕሩ ይሓትት ማለት እዩ። እቲ ካልኣይ ንዓይ ኣገዳሲ ኮይኑ ዝስምዓኒ ፖለቲካውን ማሕበራውን ቁጠባውን ንቕሓት ክንውንን ኣለና። እዚ ሕጂ ንመንእሰያት ጥራይ ኣይኮነን፣ ንሕና ኩልና ከም ኤርትራውያን ማለት እዩ። ግን እዚ መድረኽ እዚ መድረኽ መን እዩ? መድረኽ ናይ መንእሰያት እዩ። ሕጂ እቲ መንእሰይ እኳ ዲፋይን ኣይገበርናዮን እንዲና ዘለና፣ ገለ ዋላ ደቂ 60 መንእሰያት እንዳበሉ ማለት እዩ። ስለዚ መንእሰይ መጀመርያ ዲፋይን ንግበሮ። መን እዩ እቲ መንእሰይ? ኣገዳሲ እዩ። ሓደ ነገር ዲፋይን ከይገበርካ ክትዛረብ ኣይትኽእልን ኢኻ። ስለዚ ነዚ ቃልሲ ዝመርሖ መንእሰይ እንድሕር ኢልና ኮይንና ንዕኡ ኢምፓወር ክንገብር ክንሰርሕ ኣለና። ግን ብዘይ ቀልዓለም እየ ዝብል ኩሉ መንእሰይ ይኸውን እሞ ብድሕሪኡ እቲ ዓቢ ኸኣ ይጠፍኣካ ማለት እዩ። ስለዚ እቲ ዲፋይን ምግባር ኣገዳሲ ኮይኑ ይስምዓኒ። ንቑሕ መንእሰይ ዝውንን ሕብረተሰብ መጻኢኡ ብሩህ እዩ። ብኣንጻሩ ዘይንቑሕ መንእሰይ ዝውንን ሕብረተሰብ መጻኢኡ ጸላም እዩ። ስለዚ እቲ ምርጫ ዘየሻሙ እዩ። ንቕሓት ኣገዳሲ እዩ። ዘይንቑሕ ሕብረተሰብ ብፍላይ ከኣ ዘይንቑሕ መንእሰይ ንሕብረተሰብን ሃገርን ጥራይ ዘይኮነ ዋላ ነቲ ነብሱ እውን ሓደጋ እዩ። ከምቲ ኣቦታት ዝብልዎ ልቢ መንእሰይ ኣብ ደሮት እዩ። ስለዚ ንቕሓት እንድሕር ዘየለ ምስ ስምዒት ተሓዊሱ ናብ ደልሃመት ጸላም ሸለው ኢሉ ክኸይድ ጸገም የብሉን መንእሰይ። ዳስዋይ ኢና እዚ ካብቶም ቀዳሞት ንዓይ ዝሰርዖም ማለት እዩ። ስለ ዝኾነ ድማ ነብስና ግዜና ኣብ ነብስና ፖለቲካዊ፣ ማሕበራዊ፣ ቁጠባዊ ከምኡውን ባህላውን ካልእን ክንነቕሓሉ ኣብ ዝኽእሉ ነገራት ክነጥፍእ ኣገዳሲ ኮይኑ ይስምዓኒ። ኣብዚ ዘለናዮ ግዜ ዘመነ ሓበሬታ ሰባት መርዚ ብመንገዲ ማሕበራዊ ሚድያ ሸይጦም ኣብ ዝነብሩሉ እዋን ንነብስና ክሕሸና ፈውሲ ዝኾነና እምበር ዝምርዙና ነገራት ብማይላት ክንርሕቕ ኣለና። ምኽንያቱ ኣገዳሲ ስለ ዝኾነ። ኣብዚ ሰዓት ኩልና ካባይ ጀሚርካ ሙሉእ መዓልቲ ብዛ ቴሌፎን ተኣሊኽና ኢና ንውዕል ማለት እዩ። እቲ ዝበዝሕ ግዜና ኣብ ማሕበራዊ ሜድያ ኢና ነጥፍኦ። እዚ ፋክት እዩ ማለት እዩ። ኤርትራውያን ስለ ዝኾንና ጥራይ ኣይኮነን። ዋላ ኣሜሪካ ዋላ ህንዳዊ ኣበይ ኣሎ ኣየገድስን። ስለዚ ካብቲ ማሕበራዊ ሜድያ እንታይ ኢና ክንምገብ ንውዕል ዘለና? ክነስተውዕል ግዴታ ኣለና። ከምቲ ዝተበላሸወ መግቢ ንኸብዲ ዘሕምሞ፣ ዝተበላሸወ ሓበሬታ ድማ ብተመሳሳሊ ንእምሮና ኣተሓሳስባና ከም ዝብክሎ፣ ጥዕና ከም ዘይህበና ክንግንዘብ ይግብኣና። ስለ ዝኾነ ወርቃዊ ግዜና ኣብ ንዓናን ሕብረተሰብናን ከርብሕ ዝኽእል ክነሕልፎ ኣለና። እንተዘይኮይኑ ማለት ልክዕ ከምዚ ቡፎይ ምስ ተቐረበካሲ ዝተበላሸወ ኣብዚኣ ዝሰበበት መግቢ እንድሕር ኣላ፣ እንድሕር ደኣ ንዓኣ ርኢኻ እንድሕር በሊዕካያ፣ ሕቶ የብሉን ኢመርጀንሲ ሩም ምኻድካ ማለት እዩ። ወይ እውን ክትመውት ኢኻ ተመሪዝካ። ስለዚ ኣብዚ መበል 21 ክፍለ ዘመን ኣብ ዘመነ ሓበሬታ ንዝኾነ ይኹን ሕብረተሰብ ካብ ሓበሬታ ውፃእ ክትብሎ ኣይትኽእልን ኢኻ። ዘይከኣል ስለ ዝኾነ። ግን ኣብቲ ተቐሪቡ ዘሎ ብዙሕ ክንዓብየሉ ዝኽእል ሕብረተሰብና ክንሃንጸሉ ንኽእል፣ ንሕና ደቅና መጻኢና ክነሕውሰሉ ንኽእል ኣዝዩ ኣዝዩ ብዙሕ ኣሎ። ግን ኣብኡ ዲና ዘለና? የለናን። ከም ሕብረተሰብ፣ ከም ውልቀ ሰባት ነብሰ ፍተሻ ክንገብር ክንክእል ኣለና። ተዘይኮነ ምናልባሽ የስሕቐና ይህሉ ኸውን። ግን እንታይ እዩ ዝበሃል ሲ ውሕጅ እንዳስሓቅካ እዩ ዝወስደካ። ስለዚ እቲ መርዚ ናይ ማሕበራዊ ሜድያ ከም ውሕጅ እንዳስሓቕና ይወስደና ከይህሉ ክንጥንቀቕ ክንክእል ኣለና። ብዙሕ ኣሎ ክንዓብየሉ ንኽእል፣ ክንመሃረሉ ንኽእል። ድሕር ደኣ ከምኡ ጌርና ከዓኒ ኣነ ርግጸኛ እየ ብዙሕ ብዙሕ ክንዓቢ ንኽእል ኢና ማለት እዩ። ካልእ ከም ብርጌድ ንሓመዱ ብሓፈሻ ኣብ ዝኾነ ሃገር ይኹን ገለ እንድሕር ደኣ ክትዓቢ እንድሕር ደኣ ኮንካ፣ ናይ ሎሚ ኣርእስትና ኣብ መንእሰይ ዘተኮረ፣ ምናልባሽ መንእሰያት ክብል ከለኹ ንኹላትና ከም ዝውክል ጌርና ንውሰዶ፣ ነቲ ውክልና ንኽጥዕመኒ ኢለ እየ። ከም መንእሰያት ሓተቲ ተመራመርቲ እምበር ሰዓብቲ ተጎተቲ ክንከውን የብልናን። ኣገዳሲ እዩ እዚ። ሓደ ንቑሕ መንእሰይ ይኹን ሕብረተሰብ ኣብ ዝኾነ ፍጻመ ብዝወሓደ ዝተወሰኑ መባእታዊ ሕቶታት ክሓትት ኣለዎ። ፈረንጂ እንታይ እዮም ዝብሉ? W questions ዝበሃል ኣሎ። ተደሊኻ ኣርባዕተ፣ ተደሊኻ ሰለስተ፣ ተደሊኻ ሸውዓተ ክትገብሮ ትኽእል ኢኻ። ንሱ ድማ when፣ where፣ why፣ who ዝብሉ ማለት እዩ። ስለዚ ፍጻመታት ክመጹ ከለዉ ንሕና እውን ማለት እዩ እንታይ ኢና ክንብል ዘለና? እቶም ክንሓቶም ዘለና እቶም ሕቶታት መዓስ፣ ኣበይ፣ ስለምንታይ፣ ብኸመይ፣ እዚኦም ዝኣመሰሉ ቅድሚ ዝኾነ ይኹን ነገር ቅድሚ ኣፍና ምኽፋትና ክንሓቶም ዘለውና ሕቶታት እዮም። እዞም ሕቶታት ክተልዕል ከለኻ ብተዘዋዋሪ መንገዲ እንታይ ትገብር ኣለኻ? መርትዖታት ትሓትት ኣለኻ ማለት እዩ። ኣብ ዝኾነ ኣጋጣሚ እዞም ሕቶታት ዘይትሓትት እንተኾንካ ግን ንነብስኻን ንሕብረተሰብካን ሓደጋ ትኸውን ኣለኻ ማለት እዩ። ስለዚ እዚ ሕጂ ኣብ ናትና ጥራይ ኣይኮንኩን ዝዛረብ ዘለኹ፣ ዋላ ኣብ ስራሕ ኬድካ ኣብ ዝኾነ ይኹን ህይወትካ ሓተቲ ክንከውን ክንክእል ኣለና። ሰማዕቲ ጥራይ ክንከውን የብልና። ዝተባሃልናዮ ተሸኪምና ክንከይድ የብልና። ደቅና ሲ ኩላትና ኣብዚ ዘለና መብዛሕትና ዝወለድና ኢና። ኣንታ እዞም ቆልዑ እዚኦም ሲ ክንደይ ክሓቱ እዮም፣ ልብና እምበር ኣጥፊኦሙልና ንብል። ግን ንስ እሱ ኢና ክንከውን ዘለና። ሓንቲ ነገር ክገብር ከለኻ ሲ ስለምንታይ ባባ እዚኣ ጌርካ፣ ንምንታይ ጌርካያ፣ ከምዚኣ እንድያ እዚኣ እንድያ እንዳበሉ ሓቱኻ ክፈልጡ ስለ ዘለዎም። ንሕና ኸ እዚኣ እንድሕር ተባሂልካ ተሸኪምናያ ንኸይድ ማለት እዩ። ሕጂ እቲ ተዓባብያና ክኸውን ይኽእል እዩ። ሎሚ ግን ኣብ ሃገራት ምዕራብ ኣለና። እዚ ንሕና ክንቅይሮ ዘለና ኣገዳሲ፣ ነዚ ቃልስና እውን ሓጋዚ ኮይኑ ይስምዓኒ። ንኣብነት ኣብዚ ዘመነ ሓበሬታ መሓሪ ሓውና ኣሎ፣ ኣጋጣሚ ከም ሽም ተጠቒመላ ስለ ዝኾንኩ ግን ንምሓሪ ኣይኮነትን ትምልከት። መሓሪ ሲ ብርጌድ ንሓመዱ ኣይጠቅምን ኢሉ ተዛሪቡ እንድሕር ዳ ኢሎምኻ ኩላ ዋጭዋጭ እያ ክትብል ማለት እዩ። ግን ከምኡ ይኮንናን ክንከውን ዘለና። ሓቅነቱ ክነረጋግጽ ኣለና። ኣበይ፣ መዓስ እዩ ከምኡ ኢሉ፣ ስለምንታይ እዩ ከምኡ ኢሉ፣ ምስ መን እዩ ከምኡ ኢሉ ተዛሪቡ? እዚኦም ክንሓትት ኣለና። ክንቁጣዕ እንድሕር ደኣ ኮይንና ነዚኦም መልሲ ክንረክብ ክንክእል ኣለና። ግን ከምኡ ኣለና ዲና ሕጂ ከም ሕብረተሰብ? የለናን። እንታይ ኢና ንገብር? ንነገራት ብጭርኣ ንሕዛ፣ ብጭርኣ ሒዝና ከዓኒ ኣብ ሕንፍሽፍሽ ንኣቱ ማለት እዩ። እዚ ሕጂ ንዓና ኣይጠቕመና እዩ፣ ንቓልስና ኣይጠቕሞን እዩ። ንመን እዩ ዝጠቕሞ እዚ? ንስርዓት ህግደፍ እዩ ዝጠቕሞ፣ ነቲ ጸላኢና እዩ ዝጠቕሞ። ስለዚ ክንሓት ኣለና። ሓቲትና እኮ እቲ ሓቂ ክንረኽቦ ንኽእል ኢና። ከምኡ እንድሕር ኢሉ ሽዑ ጸገም የለን። ምኽንያቱ ኣንጻር ኣከይድኻ፣ ኣንጻር ቃልስኻ። ግን ከይበለ እንድሕር ደኣ ኣብኡ እንድሕር ደኣ ንኣቱ ሃሊና ግን ንወላ ሓደ ይነርብሖ ኢና ዘለና። That's why ኢና ሓተት ክንከውን ኣለና። መዓስ እዩ ደኣ መሓሪ ከምኡ ኢሉ? እስከ ሃበኒ እታ ጭብጢ፣ ኣርእየኒ እስከኒ። ክፈርድ እንድሕር ደኣ ኮይነ ከምኡ ክብል ክኽእል ኣለኒ። ግን ሓደ ስቕ ኢለ ብጫፍ ከምኡ ስለ ዝበለ ኣነ ኸዓ ከይደ እንድሕር ዝጽሕፍ ኮይነ፣ እንድሕር ብዛዕባኡ ዝዛረብ ኮይነ፣ I think ከም ሕብረተሰብ ኣብ ዓቢ ጸገም ክንኣቱ ኢና ማለት እዩ። ኣብ ብዙሕ ኣጋጣሚ ይሪኦ ስለ ዝኾንኩ እየ ነዚ ዘልዕሎ ዘለኹ። እዚ ሕጂ ንዓና ጥራይ ኣይኮነን፣ ኣብ መድረኽ ወፂና ስለ ንዛረብ ዘለና ንኹላትና ዝምልከት እዩ ማለት እዩ። ኣብ ዝኾነ ይኹን ፍጻመታት፣ ኣጋጣሚታት፣ ሕቶታት ሓቲትና፣ ኣውሪድና፣ ኣደይብና፣ መኺርና፣ ተላዚብና ክንውስን እምበር ብዘይ ዝኾነ ሕቶ ሰዓብትን ተኸተልትን ክንከውን የብልና። ዋላ እውን ንመራሕትና ክንሓቶም ክነዋጥሮም ኣለና። ማዕረ ማዕሪኡ ድማ ክነኽብሮም። እንተዘይኮይኑ ስለ ዝፈተናዮም ስለ ዘድነቕናዮም ዓይንና ዓሚትና ክንክተሎም የብልና። ምኽንያቱ ኣብ ዓድና ከምኡ እንዲ ኣጋጢምና። ስለዘይሓተትናዮም እኮ እዮም እዞም መራሕቲ ሎሚ ሕጂ ዝጭፍጭፉና ዘለዉ። ስለምንታይ ዘይበልና? ስለዘየዋጠርናዮም። ሎሚ ከ እንታይ ኢና ንደሊ? ንዑ ኢና ክንደግም ንደሊ ወይስ ሓተትቲ ኣዋጠርቲ ግን ከኣ ዝግብኦም ክብሪ ክንህብ ኢና ንደሊ? ኣካውንታብሊቲ። ስለዚ ንመራሕትና ከነኽብሮም እዩ ዘለና እምበር ዝበሉና ክንእዘዞም ኣይኮነን ማለት እዩ። ኣብ ብዙሕ ኣጋጣሚታት ብዙሓት መንእሰያት ገለ ዝፈትዎም ሰባት ይህልዎም እሞ ከይተረድኦም ናብ ኣምለኽትን ተኸተልትን ይቕየሩ። እዚ ሕጂ ብዘይፍላጥ ክኸውን ይኽእል እዩ። ግን ከም መንእሰያት ኩሉ ግዜ ነብስና ክንፍትሽ፣ ኣካይዳና ክንግምግም ኣዝዩ ኣገዳሲ እዩ። ከም ሕብረተሰብ ኢሊት ክህልውኻ፣ ፍሉጣት ሰባት ክህልውኻ፣ መራሕቲ ክህልውኻ ንቡር እዩ። ኣብ ኩሉ ዓለም ከምኡ እዩ ዘሎ። ንመራሕትኻ ግን ብስርሖም ንስኻ ኢኻ መጀመርያ ክትሓቶም ዘለካ። ኣነ እንድሕር ዳ ንዓይ ዝኾነ ቦታ እንድሕር ዳ ተዋሂበ ክኽተለኒ ዘይኮነ ዘለዎ እቲ ንዓይ ዝኾነ ደረጃ ዝሃበኒ ክሓተኒ፣ ከዋጥረኒ፣ እዚኣ ዝገበርካያ ስለምንታይ እያ ክብለኒ እምበር ዘዝገበርኩዋ ተጎቲቱ ክኸይድ የብሉን። ስለዚ እዚ ንሕና ከም መንእሰያት ካብ ሎሚ ኣትሒዝና ክንገብሮ ዘለና እዩ፣ ክንለማመዶ ዘለና እዩ። ኣብ ብዙሕ ኣጋጣሚታት ብዙሓት መንእሰያት ነዚ ክብሎ ዝጸናሕኩ ባህርያት ማለት እዩ፣ ማለት ሓተቲ፣ ስለምንታይ፣ ጌጋ እዩ፣ እዚ እዩ ዝብሉ ኣለዉ። ብዙሓት ከኣ ዘይንብል ኣለና። ስለዚ ንሕና እንታይ ኢና ክንኮን ዘለና? ካብዚ መድረኽ እዚ ክንወጽእ ኣለና። ካብ ናይ ምምላኽ ባህሪ ክንወጽእ ክንክእል ኣለና። እንታይ ደኣ ክንኮን ዘለና? ኣኽበርቲ፣ ንመራሕትና ክነኽብሮም ኢና ዘለና እምበር ክነምልኾም የብልናን በሃላይ እየ። ከም ሕብረተሰብ ብፍላይ ድማ መንእሰያት ጎይቶት ነብስና ክንከውን ኣለና። ወትሩ ነብሰ ምትእምማን ዘለና፣ ሓሳብና ብትብዓት ንገልጽ፣ መትከላውያን፣ ሓቀኛታት፣ እሙናት፣ ትጉሃት፣ ውፉያት ክንከውን ኣለና እዚ ቃልሲ ንኽዕወት። ነዞም ኩሎም ዘማልእ መንእሰይ ዋላ እውን በይኑ ጠጠው ክብል ይኽእል እዩ። ሓደ ካብቲ ንዓይ ስክፍታ ዝፈጥረለይ ኣብ ብዙሕ ኣጋጣሚታት ከም ውሕጅ ኣብ ንኣምነሉን ዘይንኣምነሉን ተጎቲትና ክንከይድ ይርኢ እየ። እዚ ድማ እዞም ኣብ ላዕሊ ዝጠቐስክዎም ትዕድልቲ ስለ ዘይብልና እዩ። ሓደ ሓደ ግዜ ዋላ በይንና እውን እንተኾነ ኣንጻር ኩሉ ደው ክንብል ትብዓት፣ ነብሰ ምትእምማን ክንውስን ኣዝዩ ኣገዳሲ እዩ። እንድሕር ደኣ ከምኡ ጌርና ኢና ሎሚ ዘይኮነ ጽባሕና እውን ነውሕስ። ለውጢ ክመጽእ እዩ። ለውጢ ኣብ ሃገርና ዘይተርፍ እዩ። ግን እንታይ እዩ እቲ ንሕና እንደልዮ ናይ ጽባሕ ለውጥስ እንታይ እዩ? ቅያር ኢሳያስ ዝተባሃሎ ዝገብር ሕብረተሰብ? ኖ። ዝሓትት፣ ንመራሕቱ ኣካውንታብል ዝገብር፣ ካብዚ ዘለናዮ ኸኣ ዝተፈለየ እዋን እዩ ዘድልየና ማለት እዩ። ካልእ መንእሰይ ንዓይ ኣገዳሲ ኮይኑ ዝስምዓኒ ኣተሓሳስብኡ ሰፊሕ ኣድማሳዊ ክኸውን ክኽእል ኣለዎ። ኣብ ዘለናዮ ግዜ ከም መንእሰያት ሰማዕቲ፣ ተቐበልቲ ኣድማሳዊ ሓሳብ፣ ሓቖፍቲ እምበር ነጸግቲ፣ ጸበብቲ ክንከውን የብልና። ዝኾነ ይኹን ሓሳብ ንኽንሰምዕ ተጻዋርነት ክንውንን ኣለና። እንተዘየለ ድሕሪ ኢሳያስ እውን ኣብ መጻኢት ኤርትራ ዝቕየር ኣይክህሉን እዩ። ኣብዚ ሰዓት ሓደ ብዙሕ ኣብዚ ደገ ስክፍታ ፈጢሩ ዘሎ ናይ ውሑዳት ጸቢብ ኣተሓሳስባታት፣ ውሑድ ሰብ ማለት እዩ። ብዓዲ ኣውራጃ ነዚ መንእሰይ ንምድኻም ዝግበር ፈተነ ኣብዚ መበል 21 ክፍለ ዘመን ሰባት ብሃገሮም ገዲፎም ብደረጃ ዓለም ኣብ ዝሓስብሉ ዘለዉ፣ ውሑዳት ነዚ ቃልስና ናብ ጸቢብ ዓንኬል ክወስድዎ ዝህቅኑ ሓቢርና ክንቃለሶም ይግብኣና። እዚ ዘለናዮ ናይ ግሎባላይዜሽን ዓውላማ ይብልዎ። በቃ ዓለምሲ በቃ ብዓለም ደረጃ ትሓስበሉ ዘላ እያ። ስለዚ ንሕና ከ እንታይ ኢና ክንኮን ዘለና? እቲ ዝበዝሕ ኣተሓሳስብኡ ንጹር እዩ። ኣብ ከምኡ እውን የለን። ግን ኩሉ ግዜ እቲ ዝወሓደ እቲ ሕማቕ ነገር እዩ ነቲ ብዙሕ ዝብክሎ። ንኣብነትሲ በቃ ዋላ ባስካ ሙሉእ ማይ ጌርካሲ እንድሕር ዳ ሓንቲ ኩባያ መርዚ እቲኻላ እንታይ እያ ትኸውን? እታ ማይ ትምረዝ። ስለዚ እቲ ውሑድ መርዚ ነቲ ኩላትና ነቶም ብዙሓት ጽቡቕ ኣተሓሳስባ ዘለና እውን ከይምርዘና፣ ከይብርዘና እንታይ ኢና ክንገብር ዘለና? ሓቢርና፣ ሓደን ሓደን ዘይኮነሲ ናይ ሓባር ቃልሲ እዩ እዚ። ሓቢርና ክንቃለስ ክንክእል ኣለና ማለት እዩ። ሕጂ እንታይ እዩ፣ ዝኾነ ሰብ ኣብ ዝኾነ ሃገር ኬድካ ብነብሱ ክኾርዕ ክኽእል ኣለዎ። ብነብሱ ክንብል ከለና መጀመርያ ካብታ ውልቅኻ እያ ትጅምር። ብነብስኻ ኮንፊደንስ ኩርዓት፣ ብድሕሪኡ ብስድራ ቤትካ፣ ብገዛኻ ትኾርዕ፣ ካብ ገዛኻ ውፅእ ኢልካ ብዓድኻ ትኾርዕ፣ ካብኡ ውፅእ ኢልካ ብጎደቦኻ፣ ብውራጃኻ፣ ብሃገርካ፣ ዋላ ካብኡ ሓሊፍካ ከማን ብክፍሊ ሃገርካ ክትኮርዕ ትኽእል ኢኻ። እዚ ናይ ሓደ ኮንፊደንስ ዘለዎ ሕብረተሰብ መንእሰይ እዩ። ግን እቲ ንሕና ንኾርዓሉ ግን መፈላለይና ክኸውን የብሉን። እንድሕር ደኣ ንሱ መፈላለይና ኮይኑ እንታይ ኢኻ ትኸውን? እንድሕር ደኣ ክፍሊ ሃገርካ ዘይትኾርዕ ተኾይንካ ነቶም ካልኦት ደቂ ኣብታ ክፍሊ ሃገር ዘለዉ ንዓቶም ኣቢልካ ኣነ እየ ዝበለጽኩ ትብል። ከምኡ እንዳበልካ እንድሕር ደኣ ንታሕቲ ትወርድ ኮይንካ ኣብ መወዳእቱ ዋላ እውን ምስ ሰብ ምሕዋትካ፣ ምስቶም ደቂ ኣዴኻን ኣቦኻን ዝፈለዩልካ፣ ዝወለዱልካ ከማን፣ ዋላ ኣብኣቶም ከማን ንታሕቲ ክትወርድ ኢኻ ማለት እዩ። ስለዚ ንሕና እንታይ ኢና ክንኮን ኣለና? ኣተሓሳስባና ሰፊሕ ክኸውን ክኽእል ኣለዎ፣ ኣድማሳዊ ክኸውን ክኽእል ኣለዎ። እቲ ዝበዝሕ ኣነ ከምኡ ኢለ እየ ዝኣምን። ነቶም ዝወሓዱ ኸዓ ኩላትና ብሓባር ክንቃለሶም ክንክእል ኣለና። ምኽንያቱ እዚ ቃልሲ እዚ ብዙሕ ዋጋ ዝኽፈሎ ዘሎ ቃልሲ ስለ ዝኾነ ማለት እዩ። ካብዚ እንታይ እዩ እዞም ኩሎም ክብሎም ዝጸናሕኩ ንዓይ ከም ኣገደስቲ፣ ብዙሕ እንድዩ ክኸውን ዘለዎ፣ ግን ከም ኣገደስቲ እዮም ጽዮም። ምኽንያቱ እዚ ዘለናዮ ብርጌድ ንሓመዱ ከም ትካል እንድሕር ደኣ ሃኒጽና ካብዚ መድረኽ እዚ ናብ ካልእ ክንወስዶ እንድሕር ደኣ ኮይንና ማለት እዩ። ሕጂ ነዚኦም ንኽንገብር እንታይ ኢና ክንገብር ዘለና? በቃ ስለ ዝደለናዮም ጥራይ ክኾኑ ይክእሉን እዮም። ንቑሕ ክኸውን ኣለዎ፣ ነብሰ ምትእምማን ክኸውን ኣለዎ፣ ኣድማሳዊ ክትከውን ኣለካ፣ ገለ መለ። እሞ ብኸመይ እየ ዝገብሮም? I think እዚ ሕቶ እዚ ኣገዳሲ ኮይኑ ይስምዓኒ። ነዚ ኸዓ ኣነ እንታይ ኢለ እየ ዝኣምን? ቀጻሊ ትምህርቲ ንኹሎም ኣባላት ብርጌድ ንሓመዱ ኣብ ዝተፈላለዩ ክፍሊ ዓለም ዝርከቡ ሰብ ሞያ ኤርትራውያን፣ እዚ ንቕሓት ኣባላት ብርጌድ ንሓመዱ ልዑል ኣበርክቶ ንክህልዎ ምግባር እዩ። ትምህርቲ ኣገዳሲ እዩ። ሕጂ ናይዚ ኣብነት ክህበኩም እንተ ደኣ ኮይነ፣ ንኣብነት ኣብ እስራኤል ዘለዉ ብርጌድ ንሓመዱ ሰሙናዊ ሓንሳብ ወይ ክልተ ግዜ ምሸት ምሸት ኣብ መላእ ዓለም ዘሎ ዝተፈላለየ ኣርእስቲ ኣፍልጦ ዘለዎም ኤክስፐርት ገይሮም ንኣባላቶም ይምህርዎም እዮም። ኣነ ሕጂ ይፈልጥኒ፣ ኣብ ሆላንድ ኣሎ ድዩ የለን ኣይፈልጥን እየ። እንድሕር ዘየለ ግን እዚ ክግበር ክኽእል ኣለዎ። ምኽንያቱ ኣብ ማሕበራዊ ክኸውን ይኽእል፣ ፖለቲካዊ ክኸውን ይኽእል፣ ቁጠባዊ ክኸውን ይኽእል፣ ብዙሕ ጸጋታት እዩ ዘለና። ነዚ ጸጋ እዚ ንጥቀመሉ ኣለና ዲና? ስለዚ ምናልባሽ መራሕቲ ብርጌድ ንሓመዱ እንድሕር ደኣ ሰምዑና ሃልዮም፣ እዚ እቲ መጀመርያ ክንገብሮ ዘለና ኮይኑ ይስምዓኒ ማለት እዩ። ሰብ ወፂኡ ድላዩ ኣፉ እንዳሃቦ ክዛረብ ከሎ ንቓልስና ሓጋዚ ኣይኮነን። ስለዚ ከም ትካል ብርጌድ ንሓመዱ ብደረጃ ሃገር ይኹን ብደረጃ ዓለም ይኹን ብዘየገድስ ምእኩል ዝኾነ ኣጠቓቕማ ማሕበራዊ ሜድያ ክህልዎ ክኽእል ኣለዎ። እዚ ዘመን እዚ ዘመነ ማሕበራዊ ሜድያ ስለ ዝኾነ። እንተዘይኮይኑ እንታይ ኢና ማለት እዩ? ንሕንፍሽፍሽ ኢና። ኩሉ በብኣፉ እንድሕር ዝዛረብ ኮይኑ። ስለዚ እዚ እውን ኣብቲ ንሃንጾ ትካል ኣዝዩ ኣገዳሲ እዩ። እንድሕር ፍንው ንኸይድ ኮይና ኣብ መወዳእትኡ ብቐሊል ኣብ ሕንፍሽፍሽ ንኣቱ ማለት እዩ። እቲ ካልእ ትካልን ትካላውነትን ምርኩስ ዝገበረ ኣሰራርሓ፣ እዚኣ እታ ዝዓበየት እያ። ኣዝዩ ኣገዳሲ እዩ። ምኽንያቱ እቲ ዝዓበየ ነገር ንዓይ ከም ኤርትራውያን እንታይ እዩ ዘውድቐና እንድሕር ኢልና፣ ትካላት ኣይሃነጽናን። ትካላት ክንሃንጽ ኣብ ንፍትነሉ እውን ብዙሕ ኢና ስትራግል ንገብር። ምኽንያቱ ኣብ ዓድና ትካል የለን፣ ተመክሮ ናይ ትካልን ትካላውነትን የብልናን። እቲ ንገብሮ ነገር እውን የሸግረና ማለት እዩ። ሕጂ እውን ማለት እዩ፣ እንድሕር ትካል ክንሃንጽ ዘይክኢልና፣ በየናይ መለክዒ ንሃገር ክንሃንጽ? ትካል ማለት እኮ ንእሽተይ ሃገር ማለት እያ። ትካል ማለት ሕጊ ኣውፂኻ እቶም ኣብታ ትካል ዘለኻ፣ ንኣብነት ብርጌድ ንሓመዱ ትካል እዩ። ሕጊ ውፅኡ፣ በቲ ሕጊ እንድሕር ደኣ ተማእኺሉ ክኸይድ ዘይክኢሉ፣ እቲ ፅባሕ ብደረጃ ሃገር ከመይ ኢልካ ክትከይድ እሞኒ? ትካል ክንብል ከለና ከዓኒ ኩሉ ዓይነት ትካል እዩ ዘድልየና። ስለዚ ኣብዚ መዳይ እዚ ኣዚና ኣዚና ድሕሪት ተሪፍና ስለ ዘለና፣ ኣብዚ መዳይ እዚ እንታይ ክንገብር ክንክእል ኣለና? ክንሰርሕ ክንክእል ኣለና ማለት እዩ። ትካልን ትካላውነትን ኣገዳሲ መፍትሒ እዩ ማለት እዩ። ካልእ ምህናጽ ድልዱል ሰረት ዘለዎ ማሕበረኮም፣ እዚኣ ኣገዳሲት እያ። እቲ ዝረኣኽዎ ኣብዚ ዘለኩም ድልዱል ማሕበራዊ ሰረት ካብቲ ክገልጾ ዝኽእል ንላዕሊ እዩ። ኣገይን እንታይ ኢለኩም ነይረ? ንእሽተይ እስራኤል ኢለኩም ነይረ። ኣብዚ መዳይ እዚ እውን ንእሽተይ እስራኤል ኮይኑ ረኺበኩም። ማሕበራዊ ሰረት ትማሊ ዝወዓልናዮ ሲ ብጣዕሚ ደስ ዝብለካ፣ በቃ ኣብ ዓድኻ ዘለኻ ኮይኑ እዩ ዝስምዓካ። እዚ ዘለኩም ድልዱል ማሕበራዊ ሰረት እንታይ ክኸውን ኣለዎ? ናብ ረብሓኹም ክተውዕልዎ ክትክእሉ ኣለኩም። ለዚ ማሕበረኮም ድልዱል ዝኾነ ማሕበረኮም ክንብል ኮልና ብፖለቲካ፣ ብቁጠባ፣ ብኩሉ እንትናዊ ማለት እዩ ዝጠምረና። ብርጌድ ንሓመዱ ብፖለቲካ ጥራይ ዝጠምረና ዘሎ። ካብዚ ወፂና ግን ኣርባዕተ፣ ሓሙሽተ፣ ሽዱሽተ ዝተፈላለየ ዓይነት ዘለዎ ማሕበረኮም ክህልወና ኣለዎ። ስለዚ ዋላ ፖለቲካዊ ፍልልይ ኣብ ዝመፀሉ ግዜ እንታይ ክንከውን ኢና ማለት እዩ? ኣይክንበኣስን ኢና ማለት እዩ። ስለዚ እዚ ኣገዳሲ እዩ። እታ ናይ መወዳእታ ከዓኒ መራሕትና ናይ ሻዕብያ ዳ ከይትብሉን እምበር ስሩዕ ዝኾነ ናይ ካድር ትምህርቲ የድልዮም እዩ። ምኽንያቱ መራሒ ማለት ካድር ማለት እዩ። ኣባላቱ ዘእምን ካብ ኣባላቱ ወፃኢ እውን ዘእምን ክኸውን ስለ ዘለዎ። ስለዚ እሳቶም ወይ መራሕትና እውን ኣብ ዝሃለዉ ሃልዮም ክመሃሩ ክኽእሉ ኣለዎም። እንድሕር ዘይተማሂርካ ብተመክሮ ውፉይ ስለ ዝኾንካ ወይ ገለ ጥራይ መራሒ ክትኮን ኣይትኽእልን ኢኻ። ዴዲኬሽን ኣኻሊ ኣይኮነን። ኣብ ዓድና እንታይ ንብል ነርና? ሓደ ግዜ ኣነ ንእሽተይ ከለኹስ ሃገር ብተመክሮ ዘይኮነስ ብክእለት ዘመሓድራ ኢለስ ኣብ ጋዜጣ ቀደም ኣብ 2000 ዝፀሓፍክዎ ነይሩ። ሕጂ ኸዓ ንሱ እንደግሞ ከይንህሉ ንዕኦም ምስ ኣተውስ ነዚ ህዝቢ እዚ በቃ ብተመክሮ ኢኹም ተመሓድርዎም ኢልና ንነቅፍ ነርናስ ሕጂ ኸዓ ናብኡ ንዕኦም ከይንመስል እንታይ ክንገብር ኣለና? መራሕቲ ክንኮን ከለና ኢሚድየትሊ ናብ ትምህርቲ ክንኣቱ ክንክእል ኣለና። ኦኬ፣ ኣብዚኣ ተኣኪብና ኣለና። እንታይ ኢና ክንገብር? ሰሙናዊ ድዩ ገለመለ ትምህርቲ ክንገብር ክንክእል ኣለና፣ ክንብል ክንክእል ኣለና። ኣይ ቲንክ ከምኡ እንድሕር ደኣ ጌርና ናብ ጽቡቕ መንገዲ ክንከይድና። ይቕሬታ ኣንዊሐ ይኸውን ይኽእል እየ። ቴንክ ዩ ጽን ኢልኩም ስለ ዝሰማዕኹምኒ። የቐንየለይ። የቐንየለይ። ብመጀመርያ፣ ኩልኹም መንእሰያት ብርጌድ ንሓመዱን ኣባላትን ዘይኣባላትን ብሓፈሻኡ ኩልኹም መንእሰያት ደቂ ሃገረይ፣ ከምዚ ተኣኻኺብኩም ክርእየኩም ከለኹ ዝስምዓኒ፣ ደስታን ሓበንን ቀሊል ከም ዘይኮነ ክገልጸልኩም ይደሊ። እዚ ድሕርቲ ኣብ 2000 ጀሚሩ ዓድኹም ገዲፍኩም ዝተሰደድኩምሉ፣ ኣብ ምድረ በዳን ባሕርን ከምኡ እውን ኣብ ኤውሮጳ ስጋብ ትበጽሑ፣ ኣብ ኣሜሪካ ስጋዕ ትበጽሑ ዝረኣኹሞ መስገደል ቀሊል ከም ዘይኮነን፣ ኣብ ወለዶኹም ዝተራእየ ክፉእ ተግባራትን ኣብ ወለድኹምን ኣባኻትኩምን ዝበጽሐ በደል ምጽዋር ስኢንኩም ዓድኹም ብምግዳፍ ዘርኣኹሞ ናይ ስደት ዘይኮነ ናይ መኸተ፣ ናይ ስደት ዘይኮነ እምቢ ንግናይ ኣገዛዝኣ ኢልኩም ወይ ዝበሉኻ ግበረሎም ወይ ዓዶም ግደፈሎም ኢልኩም ነቶም ንግዚኡ ዓድና ተቖጻጺሮም ዘለዉ ኣረሜናት ገዲፍኩም ኣብዚ ከምዚ ደረጃ በጺሕኩም ኣብ ዓዲ ማትኩም ዝበጽሐኩም ኩሉ መስገደላት ንምስዓር ክምህ ዘይብል ተስፋን ዘሕለፍኩሞ መስገደልን ሓሊፍኩም ኣብ መወዳእታ ኸዓ ብዕጫ መጻኢ ህይወት ሃገርን ህዝብን ንዝተጻወተ ስርዓት ደገፍቱን ብምቅዋም ኣብ ደገ ዘርኣኹሞ መቐጸልታ ናይቲ ኣቦታትኩም፣ ኣሕዋትኩም፣ ዓበይቲ ኣያታትኩምን ኣዴታትኩምን ዝጀመርዎ ናይ መኸተ ቃልሲ ብምቕጻል፣ እዚ ሕማቕ ዘበን፣ እዚ ግናይ ትርኢት፣ እዚ ግናይ ምስሊ ናብ ንቡር ንምምላስ፣ ኣብ ዘበነይ ደው ክብል ኣለዎ ኢልኩም ተበጊስኩም፣ ሎሚ ብርጌድ ንሓመዱ ናብ ክቑርጠም ዘይክእል ረሲን ርሱንን ረዚንን ዓረር ዝቐየርኩም ሞገስ ይግብኣኩም። ሓቂ እዩ፣ ዘለኹሞ ስደት ፖለቲካዊ ቃልሲ ከተካይድ ኣመላጺ ኾንካ ከም ምንባር ስለ ዝቑጸር፣ ብዙሓት ብድሆታት ከም ዝገጠሙኹምን ይገጥሙኹም ከም ዘለዉን ክገጥሙኹም ምዃኖምን ምግንዛብ ኣዝዩ ኣገዳሲ እዩ። ሎሚ ኣብዚ ተረኺብና ዘለና ኸኣ፣ እቶም ዝሓለፍኩሞም ብድሆ፣ እቶም ሕጂ ዘለኹሞም ብድሆታት፣ ድሕሪ ሕጂ ዝህልውኹም ብድሆ ብኹሉ መለክዒ ንምርኣይ እዩ። ዝኸበርኩም ደቂ ሃገረይ፣ ንምንታይ ናብዚ ወዲቕና ናብ ዝብል ውሽጣዊ ሕቶ ኣልዒልኩም ዝጀመርኩሞ ቃልሲ ኣብ መዕለቢኡ ክበጽሕ ከም ዝኾነን፣ በዚ ኸኣ ንሓንቲ መዓልቲ እውን ክትጠራጠሩ ከም ዘይብልኩም፣ ተደጋጋሚ ብዝበጽሓኩም ብድሆታት ወይ ብዝገጥመኩም ዕንቅፋታት ከኣ ንድሕሪት ክትጥምቱ ከም ዘይብልኩም፣ በዚ ኣጋጣሚ እዚ እንዳተላበኹ ናብቲ ተዋህበኒ ኣርእስቲ ክኣቱ እየ። ምስልኹም ከመይ ኣሎ? ሓደ ቃልሲ ምስሊ ክህልዎ ኣለዎ። ሓደ ምንቅስቓስ ምስሊ ክህልዎ ኣለዎ። ሓደ ቃልሲ ምስሉ ንምንታይ ይጠቕሞ ዝብሉ ሕቶታት ክንርእዮም ኢና። ምናልባት ሓወይ ሄኖክ በጋጣሚ ኣብዚ መእተዊኡ ዳርጋ ንብምሉኦም ከም ህዝቢን ከም ቃልስን ክሓቑፈና ዝኽእል ነገራት ክትንክፎም ጸኒሑ እዩ። ግን ይቕሬታ ግበሩለይ፣ እቶም ብድሕሪት ዘለኹም፣ እቶም ትሰርሑ ዘለኹም ትሰርሑ፣ እቶም ዘይትሰርሑ ዘለኹም ግን ዘይትሰምዑኒ ዘለኹም ኮይኑ ስምዓኒ ስለ ዘሎ ስቕ እንተበልኩም ዝበለጸ እዩ። የቐነለይ። ሓደ ምምዕርራይ ምስሊ ኣብ ዝኾነ ቃልሲ ዘጋጥም እዩ። ሓደ ቃልሲ መጀመርያ ክብገስ እንከሎ ዝተፈላለየ ናይ ማሕበረሰብ ዓለም ርእይቶ ክህልዎ ይኽእል እዩ። ብርጌድ ንሓመዱ ኣብ መጀመርያ ክጅምር እንከሎ ነቲ ዝነበረ ንሃገርናን ንመልክዕናን ንመላእ ኤርትራን ሕብረተሰብ ኤርትራን ዘነውር ኣካይዳ ናይ ስርዓት ህግደፍ ነዊሕ ዝገበረ እኳ ተኾነ፣ ኣብዚ መወዳእታ ምስ ትግራይ ኲናትን ናይ ኢትዮጵያ ጣልቃ ምእታውን ናይቲ ስርዓትን ተገዲዶም ዝኣተዉ ኣሕዋትናን ኣሓትናን ዝገበርዎ ምኽንያት ብምግባር ብርጌድ ንሓመዱ ይኣክል ወይ ከኣ ደው ክብል ኣለዎ እዚ ኢሉ፣ እዚ ሕጂ ጀሚርኩም ደንፊዑ ዘሎ ቃልሲ ጀሚርኩም ኢኹም። ናቱ ኣወንታዊ ዝኾነ ብዙሓት ፖለቲካዊ፣ ማሕበራዊ ናይ ቃልሲ ካፒታል ከኣ ኣጥሪኹም ኢኹም። ጎኒ ጎኒ እዚ ክጥረይ እንከሎ ግን ዝመጸ ጎድናዊ ሳዕቤናት ነይሩ። ንሱ ኸኣ ምስልኻ ዝድውን፣ ኣብ ንቕመጦ ዘለና ሃገራት ምስ ፖሊሲ ናይተን ንቕመጠለን ዘለና ሃገራት፣ ምስ ኣተሓሕዛ ስርዓተ ሕጊ፣ ምስ ኣነባብራ ናይቲ ሕብረተሰብ ንነብረሎም ዘለና ቁሩብ ብዝጻረር ወይ ከኣ ንኽርድእዎ ብዘጸግሞም መንገዲ ከለልዩና ጀሚሮም እዮም። ስለ ዝኾነ እዚ ምስሊ እዚ ኣብ በብሃገራቱ ይፈላለ እዩ። ኣብ ሽወደን ካልእ ወይ ኣብ ኣሜሪካ ወይ ኣብ ሆላንድ ካልእ ክኸውን ይኽእል እዩ። ግን ዝተመዓራረየ ነገር ኣሎ። ምኽንያቱ ኣብ ዝተናወሐ እዞም ምዕራባውያን ሓይልታት ዝፈጠርዎ ናይ ስርዓተ ምሕደራ ሕቶታት ስለ ዘለዎ። ኣብ ውሽጢ ከም ዝኣመሰለ ነገር፣ እዚ ትማሊ ኣብ ሆላንድ ዘጋጠመ፣ ቅድሚ ሕጂ እውን ኣብ ካልኦት ሃገራት ዘጋጠመ፣ ኣብ ልዕሊ መንግስታውን ኣኽበርቲ ጸጥታን ናይ ፍትሒ ትካላትን ብዛዕባና ዘሎ ርእይቶ ንምቕያር እንታይ ክግበር ኣለዎ ዝብል ሕቶ ኢና ንርኢ። እዚ ኣካል ናይቲ ቃልሲ ስለ ዝኾነ፣ ንቃልስና እውን ስለ ዝሕግዝ፣ ቅድሚ ሕጂ እውን ከማኹም ሰውራታትን ምንቅስቓሳትን ከምዚ ዓይነት ብድሆታት ገጢምዎም ብኸመይ ከም ዝሰገርዎ ተመክሮ ስለ ዘሎ ማለት እዩ። ኦኬ። ኣይስማዕን ኣሎ እሞ ማይክ ቀይሩ ኢልና እሞ፣ እዚ ሓውና ከመይ ገይሩ ክስማዕ ሕሹኽሹኽ እንዳበሉ ንብል ኣለና። እዚ እውን ኣካል ቃልሲ እዩ። ስለ ዝኾነ እንታይ ኢና ክንገብር ዘለና ናብ ዝብሉ ነገራት ንምእታው፣ መጀመርያ ኣጥሪኹሞ ዘለኹም ካፒታል ቀሊል ከም ዘይኮነ ምግንዛብ ጽቡቕ እዩ። እቲ መጀመርያ ካፒታል ህዝቢ ኤርትራ ብዘይመረጾ ክሳዱ ተረጊጹ ዘሎ ህዝቢ ምዃኑ ዓለም ብሓደ ድምጺ ከተረጋግጽ ምኽኣል እዩ። እዚ ሓደ ዓቢ ዲፕሎማስያውን ፖለቲካውን ንቓልስና ዝሕግዝ ፖለቲካ እዩ። እዚ ፖለቲካዊ ካፒታል እዚ ከይሽርሸር ናይ ነፍሲ ወከፍ ኣባል ናይ ብርጌድ ንሓመዱን ዜጋታት ኤርትራን ሓላፍነት ይኸውን። እዛ ምስሊ እዚኣ ከይትብል ኣብዚ ዝጠራጠር ዝኾነ ይኹን ናይ ወጻኢ ሓይሊ የለን። እዚ ሓደ ካፒታል እዩ። ኣብቲ ፖለቲካዊ ናይ ቃልሲ ባንኪ ተቐሚጡ ዘሎ ካፒታልና እዩ ማለት እዩ። እቲ ካልእ ኣብ ነፍሲ ወከፍ ሃገር ኮለል ኢልና ተዓዲምና እንሪኦም ኣብ ነንሕድሕድኩም ዘሎ ምክብባር፣ ብፍላይ እቶም ተራ ኣባላት ዘለኩም ተወፋይነት፣ ዘለኩም ኒሕ፣ ዘለኩም ምክብባር፣ እቲ ሓደ ነቲ ሓደ እንዳሓለየ ውራይኩም ክትገብሩ ከለኹም ኣብ ኩሉ ዓድታት ዘሎ ማሕበራዊ ክብርታትኩም ንዓኹም ኣይረኣየኩምን ክኸውን ይኽእል እዩ። ንዓና ግን ኣብ ሓደ ሓደ እዋን ተሓቢእና ንነብዓሉ ፍቕሪ ክርኢ ከለኹ ደስ ይብለኒ። እዚ ትማሊ ዘጋጠመኩም ነገር ናብ ሓደ ጽቡቕ ነገር ብምልዋጥ ንህለኳ ኣብዚኣ ተኣኻኺብና ኣለና። እንታይ እዩ? ማሕበራዊ ካፒታል ስለ ዘለኩም እዩ። እዚ ኣቃሊልኩም ክትርእይዎ የብልኩምን። ክድንፍዕ ኣለዎ። ናብ ክስበር ዘይክእል፣ ናብ ክኽማህ ዘይክእል ሓይሊ ናይ ማሕበራዊ ካፒታል ክትቅይርዎ ክትክእሉ ኣለኩም። ኣብ ውሽጢ ኾንካ ብዙሕ ነገር ኣይረኣየካን እዩ። ብደገ ኾንካ ክትርእዮ ከለኻ ግን፣ ብፍላይ ከኣ ከምዚ ከማና፣ ሓወይ ካልድ ኣብዚ ኣሎ። ኣብዚ ኤውሮጳ ሲ ልዕሊ 22 ዓመት ተነጺልና ኢና ንኸይድ ነይርና። መዓልኩም እውን ብዓቐን እዩ ነይሩ። እም መዓልኩም ዝብሉና ሲ ከምዚ ህያብ እዮም ዝቖጽርዎ ነይሮም። እዚ መርዓ ምዕዳም፣ ጥምቀት ምዕዳም፣ እሱ ረስዕዎ፣ ኣይንዕደም ነይርና። እም ቀንዲ ቤተሰብና ምእንቲ ምሳና ከይረኣዩ ኣብ መርዕኦምን ውራዮምን ዘይዕድሙና ነይሮም። ንሕና ግን ናብ ጽቡቕና ኢና ንልውጦ ነይርና። ነብስና ኣብ ምዕባይ፣ መነባብሮና ኣብ ምቕያር፣ ብጽሞና ኣብ ምስራሕ ኢና ንኸይድ ነይርና። ምኽንያቱ እዚ ማዕዶ፣ እዚ ሕጂ ተኣኪብናሉ ዘለና መድረኽ ነማዕዱ ነይርና፣ ትስፉዋት ነይርና፣ ሪያላይዝ ንገብሮ ነይርና ማለት እዩ። እቲ ኣብ ነብስኹም ማሕበራዊ፣ ፖለቲካዊ፣ ቁጠባዊ ዘለኩም፣ ብፍላይ እዞም ኩሎም ዝተኣሰሩ፣ ህይወት ዝኸፈሉ ኣሕዋትኩም፣ ስድራ ቤቶም ንምንባይ፣ ነቶም ዝተኣሰሩ ብድሕሪኦም ዝገደፍዎም ናውቲ ድዩ፣ ገዛ ክራዮም ድዩ፣ ቀለቦም ድዩ፣ ናይ ጅብኦም ድዩ፣ ንምንባይ ዘርኣኹሞ ሓደ ካብቲ ዝዓበየ ኣብ ታሪኽ ክርሳዕ ዘይክእል ሓደ ተቓላሳይ ክገብሮ ዝኽእል ዓቢ ካፒታል ናይ ምትሕግጋዝኩም ዓቢ ክብሪ ዝግብኦ እዩ። እዚ ኣቃሊልኩም ኣይትርኣይዎ። ሚስጥር ናይዚ ኩሉ ኣኻኺብና ዘሎ፣ ድሕሪ ሕጂ እውን ነቲ ሚስጥር ኣብ ሃገርና ለውጢ ከነምጽኦ ንኸይድ ዘለና ክብርታት ዓቢ እጃም ከም ዘበርክት ብቐሊል ክትርእይዎ የብልኩምን። ብቐሊል ከይረኣኹም ከኣ ናብ ዝለዓለ ደረጃ ከም ዝድየብ፣ ብቐሊሉ ክኽማህ ዘይክእል፣ ብቐሊሉ ክግመይ ዘይክእል ዓይነት ማሕበራዊ ክብርታትኩም ክትዕቅቡ ክትክእሉ ኣለኩም። እዚ ብዚ ቃልሲ ዘርኣኹሞ እዩ። እቲ ካልእ ፖለቲካዊ ንቕሓትኩም ክብ ምባል። ዓንተወይ ሄኖክ ይገልጾ ነይሩ፣ ኩሎም እቶም ነጥብታት ገሊጽዎም ስለ ዘሎ። ፖለቲካዊ ንቕሓት ብኣድማሳውነት እዩ ዝስፋሕፋሕ። ሰፋሕቲ ክትኮኑ ኣለኩም። ርእይቶኹም ሰፊሕ። ከባቢኹም እንታይ ይመስል? ትቕመጡሉ ዘለኹም ሃገራት ኣየናይ ፖለቲካ ይመርሕ? እንታይ ይመስል? ምስ ረብሓ ናይ ቃልስና ብኸመይ ይኸይድ? ንመነባብሮ ዝመስረትናዮም ኣብ ምዕራብ ሃገራት ከመይ ጌርና ክንጥቀመሉ ንኽእል? ዝብሉ ፖለቲካዊ ንቕሓት ከኣ ብንባብ፣ ብምስማዕ፣ ብምክትታል፣ ብዓበይትን ንኣሽቱን ካባኻ ዝሕሹ ሰባት ምስማዕ፣ ንባብካ ሰፊሕ ምግባር ከኣ ናይ ፖለቲካ ንቕሓትካ ዓቢ ይኸውን። ሕጂ ንቑሕ እንተኾንካ ዝኾነ መጺኡ ጠቅም ደይጠቅም ኣይጻወተልካን እዩ። እዞም ፈረንጂ ረኣይዎም። ሰብ መሰረት ዝገበረ ንቕሓት፣ ሰብ መሰረት ዝገበረ ምህሮ፣ ሰብ መሰረት ዝገበረ ምሕደራን ፖለቲካን ስለ ዘለዎም ዝኾነ ይኹን ሰብ ንዜጋታት ናይ ፈረንጂ ከታልል ኣይክእልን እዩ። ወይ ከዓ ፈሊጦም ክታለሉ እንተዘይደልዮም ማለት እዩ። እዚ እንታይ እዩ ፈጢርዎ? ከም ሕብረተሰብ ኩላህና በርኣያ ስላሴ ዝተፈጥረን ደቂ እዝግሄር ኢና። ግን ኣብ መስርሕ እተማዕብሎም ንቕሓት ስለ ዘለዉ ግን ንሕና እውን ካብኦም ክንፍለይ ስለ ዘይብልና ንሓድሕድና እንዳተኸባበርና ክንነቅሕ ክንክእል ኣለና። ሕጂ እዚ ትርእይዎ ዘለኹም ናይ ማሕበራዊ ሚድያ ገፈጥ መፈጥ ውሕጅ ናብዚ ክኸውን ከሎ ናብኡ ንዛዙ፣ ናብዚ ክኸውን ከሎ ናብዚ ንዛዙ ዘለና ኣብ መብዛሕቱ ፖለቲካዊ ንቕሓትና ስለ ዘየለ እዩ። ድሕር ፖለቲካዊ ንቕሓት ኣሎ፣ ጸገም ዝበሃል የለን። ሓደ ክዛረብ ይኽእል እዩ፣ ትሰምዖ፣ ዘድልየካ ትወስድ፣ ዘየድልየካ ትጉሕፎ፣ መነባብሮኻ ትቕጽል። ስለዚ እዚ ከድልየካ ግን ኣብ ውሽጥኻ ሓደ ንቑሕ ዝኾነ ሓይሊ ወይ ሓይሊ ዝህብ ንቕሓት ክህልወካ ክኽእል ኣለዎ። ትምህርቲ እውን ከምኡ፣ ናይ ሞያ ድዩ፣ ናይ ኣካዳሚ ድዩ፣ ትምህርትታትኩም፣ ተኽእሎታት ኣብቲ ከባቢኹም ዘሎ ክትጥቀሙሉ ክትክእሉ ኣለኩም። ሓጋዚ ስለ ዝገብር፣ ነብስኻ ንምኽኣል፣ ነብስኻ ንምዕባይ፣ ብቁጠባ ድዩ፣ ብፍልጠት ድዩ፣ ብኹሉ፣ ብመነባብሮኻ ዓቢ ክትከውን ከኣ፣ እዚ ከኣ ንምንታይ እዩ ዝሕግዝ? ነቲ ኩሉ ዘለካ ነገር ክትጥቀም እንተ ደኣ ኾንካ፣ ንቑሕ፣ ምሁር፣ ሞያ ዘለካ ሰብ ክትከውን እንተ ደኣ ኾንካ፣ ርእሰ ምትእምማንካ ከዕብየልካ ዝኽእል ምፍጣር። እዚ ኸኣ ንዓኻ ጥራይ ኣይኮነን፣ ኣብ ከባቢኻ፣ ንስድራ ቤትካ፣ ንከባቢኻ ዘለዉ ሰባት፣ ንኹሉ እቲ ሕብረተሰብ፣ ነቲ ትቃለሰሉ ዘለኻ ኸኣ ኣዝዩ ኣገዳሲ ዝወስዶ ዝግበረሉ ነገር እዩ። እዚ ነቲ ሓፈሻዊ መልክዕ ኣብዚ እዋን እዚ ዘለኩም ንምቕያር ናይ ግዜኡ መልክዕ እዩ። እዚ ሕጂ ዘሎ ምስሊ ኣብ ነፍሲ ወከፍ ኣብ ፖሊስ ዘለኩም ምስሊ ትፈልጥዎ ኢኹም፣ ኣብ ትካላት ፍትሒ ዘለኩም ምስሊ ትፈልጥዎ ኢኹም። ነዚ ንምቕያር ነዊሕ ግዜ ኣይኮነን ዝወስድ። ውሑዳት ግን ከኣ ኣገደስቲ ዓቕልን ትዕግስትን ዝሓታ ስራሓውቲ ኣብ ቀረባ እዋን እንተተገይሩ፣ ናይ 6 ወርሒ ስጋዕ ዓመት ስራሕ እንተ ደኣ ብኸምዚ ተኻይዱ፣ ምስልኻ ናይ ምቕያር ባህሊ ክተኣታቶ ይኽእል እዩ። ካልኣይ፣ ሓቖፍቲ። ብዙሕ ግዜ ኣብ ማዕከን ዜና ሰሚዕኹምኒ ትኾኑ ኢኹም። ኣድማሳውያን ክንከውን ኣለና። ኣብ ቃልሲ እንተ ኣቲኻ ወይ ትቃለስ እንተለኻ፣ ንገዛእ ነብስኻ ጥራይ ዘይኮንካ፣ ከተድሕኖ ትደሊ ወይ ከተዕውቶ ትደሊ ዕላማታት ስለ ዝህሉ፣ ሓቋፊ ክትከውን ኣለካ። ንኣብነት፣ ኣብ ጉዳይ ኤርትራ እንተ ደኣ መጺና፣ ኤርትራ ናይ ብዙሓት ህዝብታት ሃገር እያ። ናይ ብዙሓት እምነታት ዘለዋ ሃገር እያ። እዚ ክትቅይሮ ስለ ዘይትኽእል ክትቅበሎ ጥራይ እዩ ዘለካ። ተቐቢልካ ከኣ ክትሰርሓሉ ኣለካ። ምኽንያቱ ብዘይ ዝኾነ ይኹን እዞም ኣብ ውሽጢ ኤርትራ ንኤርትራ ትበሃል ዓዲ ንቃለስ እሞ ከነድሕና ኢልና ንቃለስ ተለና፣ ኣብ ውሽጢ እዛ ኤርትራ ትበሃል ሃገር ዘለዉ ኣባላት ቤተሰብ ናይዛ ኤርትራ ክንሓቕፎም ክንክእል ኣለና። ከነቕርቦም ክንክእል ኣለና። ቅድመ ፍርዲ ካብ ምሃብ፣ ምንጻል፣ ዘይሓቋፍነት ባህሪ ከነልግሶም ክንክእል ኣለና። ቅድመ ፍርዲ ከኣ ዘይምሃብ። ገሊኦም ሰባት ኣለዉ፣ ብጀካ ደቂ ኣውራጃኦም ካልእ ዘይፈልጡ። ገሊኦም ሰባት ኣለዉ፣ ብጀካ ደቂ ሃይማኖቶም ሃይማኖት ዘይፈልጡ ኣለዉ። ሓደ ነገር ከዕልለኩም። ኣዲስ ኣበባ ምስ ከድና፣ ምስ ደቂ መታሕት ተራኺብና። ሓደ ካብቶም ደቂ መታሕት ንመጀመርያ ግዜ ደቂ ክርስትያን ከበሳ ዝረኸበ ሰብ ረኺብና። ቅድሚኡ ግን ሓንቲ ኣጋጣሚ ነይራ ኣብ ህይወቱ ቅድሚ ቃልሲ ምውፅኡ ዝጋጠመቶ ኣብ ኣቑርደት። ኣብ ኣቑርደት ዝመፁ ሓደ ካብ ከበሳ ዝመፁ ካህን፣ ከምዚ ትፈልጥዎ ካህን ኩሉ ግዜ ኣብ ዓድና ክንረክብ ከለና መስቀሎም ኣውፅእ ኣቢሎም እዮም ዘሳልሙ። ሕጂ እዚ ሓውና ኣማኒ ምስልምና እዩ፣ ወዲ መታሕት እዩ። ቅድሚ ሕጂ ወዲ ከበሳ ብብዝሒ እውን ረኺቡ ይፈልጥን እዩ፣ ብፍላይ ከኣ ካህን ቀሺ። እቶም ቀሺ ውፂኦም ነታ መስቀል ምስ ሃብዋ የቐንየልና ኢሉ ተቐቢልዋ ነታ ቀሺ፣ ነታ መስቀል። And this is our reality. ሕጂ ነዚ እንድሕር ፈሪድካዮ ነብስኻ ጥራይ ኢኻ ትሕስብ። ሓውኹም እዩ። ስጋዕ ከምዚ ሓቆፍቲ ክንከውን ክንክእል ኣለና። ኣብ ውሽጢ ኤርትራ ዘለዉ ህዝብታት ብምልኦም ንዓይን ንዓኻትኩምን ኤርትራ ብማዕረ እያ ትብጽሖም። ንማንም ክብለጠቕ ትብጽሖ ሃገር የብልናን። ንሕና ብዘይብኦም ንሶም ብዘይብኣና ክንከይድ ኣይንኽእልን ኢና። ስለ ዝኾነ ሃገር ናይ ሓባር ምዃኑ ብምርዳእ ነናትና ግን ክህልወና ይኽእል እዩ። ኣብነት ከም ቤተሰብ ማሕበር ናይ ዕቁብ ክህልወና ይኽእል፣ ናይ ኣውራጃ ክህልወና ይኽእል፣ ናይ ዓዲ ክህልወና ይኽእል። ኣብቲ ናይ ዓዲ ጉዳይ ናይ ኤርትራ ግን ናይ ኤርትራውያን ክንገብር ክንክእል ኣለና። እዚ እንታይ ይገብረና? ውሑዳት ተጻባእትን ጸላእትን፣ ውሑዳት ዘረግትን፣ ክንጻወሮም ንኽእል ዘረግቲ፣ ክንጻወሮም ንኽእል ሃወኽቲ፣ ክንጻወሮም ንኽእል ንቓልስናን ንሓድነትናን ክዘርጉ ዝኽእሉ ሰባት እንዳወሓድና ንኸይድ፣ ብኡ መጠን ከኣ ፍቕርና እንዳዓበየ ይኸይድ። ስለዚ እዚ ብስትራተጂ ነፍሲ ወከፍ ኣባል ብርጌድ ንሓመዱ ይኹን ኩሉ ኤርትራዊ ክሰርሓሉ ዘለዎ ነገር እዩ። ምንጽጻግ ጠጠው ከነብል ክንክእል ኣለና። እዚ ስርዓት ኣብ ኤርትራ ዘሎ መሰረታዊ ሓይሉ ናትና ድኻም እዩ። እዚ ኣብ ኤርትራ ዘሎ ስርዓት ብምሉኡ ዓቕምታቱ ኤርትራውያን ሓንቲ ከይትኾኑ እዩ ዝጽዕር። ካልእ ዋላ ሓንቲ ስራሕ የብሉን። ኣብዞም ውሽጢ 30ን ገለን ዓመት ኣብ ስልጣን ዝጸንሓለን እዚ ስርዓት ኣንጻር ህዝቡ እዩ ሰሪሑ። ስለ ዝኾነ ዕድላት ክንፈጥረሉ የብልናን። እዚአን ሲምፕል ማተማቲክ እየን። ክትርእይዎ ትኽእሉ ኢኹም። ሓድነት ኣብ ትገብሩሉ እዋን፣ ክትላዘቡ ከለኹም፣ ከመይ ከም ዝሽሮ እቲ ስርዓትን ደገፍቱን ኣስተብሂልኩምሎም። ስለምንታይ እዮም ዝሽረዉ? እንታይ ስለ ዝኾኑ? ከምዚ ክትእከቡ ከለኹም ንምንታይ እዮም ዝሓሙ? ሲምፕል እያ እዚኣ፣ ክትርድእዋ ክትክእሉ ኣለኩም። ዓይኖም ደም ዝመልኦም ረብሕኦም ኣብ ምፍልላይ ናትና፣ ኣብ ምፍልላይ ናታትኩም ስለ ዘሎ እዩ። ኣብቲ ደንበ ተቃውሞ እውን ዘረግቲ ኣለዉ። እዚ ክትርስዕዎ የብልኩምን። እቶም ዘረግቲ ጠቕላላ ከነጥፍኦም ኣይንኽእልን ኢና። ከነውሕዶም ግን ንኽእል ኢና። ተስፋ ከነቑርጾም ግን ንኽእል ኢና። ስለዚ እዚ ክትገብሩ ተኾንኩም ግን ምስልኹም ዝቕይር ንቕሓት ክህልወኩም ክኽእል ኣለዎ። ሓላፍነታውያን ክንከውን ኣለና። ንኣብነት ሓላፍነታውያን እንታይ ማለት እየ? ሓደ ኣባል ብርጌድ ንሓመዱ ኢንተርቪው ክዕደም እንከሎ ሓሲቡ ክኸይድ ኣለዎ። ብሃቦ ተረከቦ ኣብ ማዕከን ዜና ወጺኻ ኣይዝረብን እዩ፣ ነውሪ እዩ። ሰብ ኣብ ምልዓል ብዛዕባ እቲ ቃልሲ ዘለካ ኩሉ ኣይንገርን እዩ፣ ኣይዝረብን እዩ። እኩባት ክትኮኑ ክትክእሉ ኣለኩም። ኣብ ፖለቲካዊ ቃልሲ ረዚን እንተዘይኮንካ ሕመቕ ጥራይ ኢኻ ትዕድም። እንታይ ክዛረብ ኣለኒ፣ እንታይ ክዛረብ የብለይን ዝብል ንምስልኻ እውን ይሕግዝ እዩ። ስለ ዝኾነ ኩሉ ግዜ ነፍሲ ወከፍኩም እየ ዝብል ዘለኹ። እቶም መራሕቲ ጥራይ ኣይኮንኩምን። ዝተፈላለዩ ሰባት ኣብ ዝተፈላለየ፣ ምኽንያቱ እዚ ማዕከን ዜና ሎሚ ኣብ ጅቡኡ እዩ ዘሎ ሰብ። ዝኾነ ሞባይል ዘለዎ ውፅእ ኣቢሉ ላይፍ እትው ኢሉ፣ "ኣይ ደቂ ዓድና ከመይ ኣለኹም?" ገለመለ እንዳበለ መዓት እዩ። ሕጂ ገሊኦም ከኣ ምጥቓዕ ዝጻወሩን ምጥቓዕ ዘይጻወሩን ሰባት ኣለዉ። ምጥቓዕ ተርጒሞም ዝኽእሉን ተርጒሞም ዘይክእሉን ሰባት ኣለዉ። ዝሰኽሩ ማለት እዩ። ዋላ መራሕቲ ዘጋጥም ነገር እዩ። ስለዚ ኣነ ከም መሓሪ ኣብርሃም ሰብ ከጣቕዓለይ ከሎ እንዳሰንበድኩ እየ ዝኸይድ። እንዳፈራሕኩ፣ ሓላፍነት እንዳተሰማዓኒ፣ ወይለ ሕጂ ሓላፍነት ስከም ኣለኹ እንዳበልኩ እየ ዝኸይድ። ስለዚ ጣቕዒት ከፍርሓና ክኽእል ኣለዎ። ምኽንያቱ ምስ ጣቕዒት ዝመጽእ ሓላፍነት ኣሎ። እቲ ሰብ ይኣምነካ ኣሎ፣ የጠንቅቐካ እዩ ዘሎ፣ ስተረኒ በጃኻ እዩ ዝብለካ ዘሎ። ከምኡ እዩ ትርጉሙ፣ ሓላፍነት የሰክመካ ማለት እዩ። ስለዚ ምስልኻ ንምቕየር ኣብ ማዕከን ዜና እትገብርዎ ተዋስኦ፣ ኣብ ማዕከን ዜና እትገብርዎ ተዋሳእነት፣ ብፍላይ እቶም ቅድሚት መጺኹም ትዛረቡ ሰባት፣ ምሩጽ ቋንቋ፣ ወግዕን ባህልን ናይቲ ሕብረተሰብ፣ እምነት ናይቲ ሕብረተሰብ፣ ናይቲ ቃልሲ ክብርታት፣ ኩሉ እዚኣቶም ክትሕልዉ ክትክእሉ ኣለኩም። ጽባሕ ንግሆ ክሲ ክመጽእ ከሎ፣ እታ ኣብ ማዕከን ዜና እተዛረብካያ ምስክር እውን ኣየድልይን እዩ። ሎሚ መሰኻኽር ምጽዋዕ ኣየድልን እዩ። ጉትት ኣቢልካ እታ ምስክር ትኾነካ፣ እታ ፊልም ናትካ ባዕልኻ ዝዘርጋሕካያ። ብኣ ኸኣ ትቕጻዕ። እከለስ ንእከለ ባዕሉ ንነብሱ መስኪሩ ይፍረድ ማለት እዩ። ስለ ዝኾነ እዚ ኣብ ግምት ክትእትውዎ ኣለኩም። ነዚ ሕጂ ምስሊ ክንዕርዮ ንደሊ ዘለና ኣብ መላእ ኤውሮጳ ዘሎ ምስልኹም ከኣ ዝሕግዝ ከኣ እዩ። ምኽንያቱ እዚ ዘለኹም ዓለም ትርእይዎ ዘለኹም እንታይ ተዛሪብና፣ በይ ከድና፣ በየን መጺና፣ በየን ኣቲና፣ ኩሉ ይርእዩና። ንሕና ጋይሽ ክንመጽእ እንከለና ሕጂ መን ኢና፣ እንታይ ኢና ንገብር፣ ኣብቲ ንቕመጦ ዓዲ ከመይ መነባብሮና፣ ከመይ ህይወትና ገለ ተሓቲትና ኢና መጺና። ስለምንታይ? ምስሊ ቅድመ ፍርዲ ስለ ዘለዎም እቶም ሃገር ማለት እዩ። ስለዚ ምስልና ንምቕያር እዞም ኩልኹም ኣሓተይን ኣሕዋተይን ወረዛዙት፣ ኩልኹም ኣብ ማዕከን ዜና ክትቀርቡ ከለኹም እንተተኻኢልኩም ቁጡብ ክኸውን ኣብ ማዕከን ዜና ዘለኩም ተዋሳእነት፣ እንተዘይተኻኢልኩም ከኣ ጥንቁቕ ኣቀራርባ ክትቀርቡ ንምስሊ ንምሕጋዝ ዝጠቅም ስለ ዝኾነ ሓደራኹም ክብል ይደሊ። ካልእ ንመራሕትኹም ኣብ ማዕከን ዜና ዝቐርቡ ኣቀራርባ ክቐርቡ ከለዉ ክትገንሕዎም ክትክእሉ ኣለኩም። መብዛሕቱ ጸገም ናይ ብርጌድ ንሓመዱ ይኹን ናይዚ መንእሰይ ምንቅስቓስ መራሕቲ መሪሕካ ናይ ዘይምኽኣል ጸገም የጋጥም እዩ። ዝዛረብዎ ዘረባ ኣብ ገገሊኡ ንኽትሰምዖ እውን ዘጸይነካ እዝኒ ዝኹርኩሕ ዓይነት ኣቀራርባታት ዝቐርቡ መራሕቲ ከተምልኽዎም ዘይኮኑ፣ ክትከላኸልሎም፣ ወገን ክትወስድሎም፣ ሻርነት ክትወስድሎም ዘይኮነ፣ ብግልጺ ክንቀፉ ክኽእሉ ኣለዎም። ምኽንያቱ ንመልክዕኹም እዮም ዘበላሽውዎ፣ ንዓኻትኩም እዮም ዘዋርዱኹም ዘለዉ። ክንደይ ወረዛዙ ኣብ ውሽጢ እቲ ምንቅስቓስ ዘለኹም ሰባት ንዓኻትኩም ይውክሉኹም ኣለዉ። ምኽንያቱ መራሒ ማለት ኣብ ቅድሚት መሪጽካ ዘቕረብካ፣ ብፍላይ መሪጽካ ባዕልኻ ዝለኣኽካዮ መራሒ ፌርማ ናትካ እዩ። ብዛዕባኻ እዩ ዝዛረብ ዘሎ ማለት እዩ። ስለዚ እዚ ዓበይቲ ጥንቃቐታት ይሓትት ክብል ይደሊ። ምስቲ ሕብረተሰብ ዘለኩም፣ ምስዚ ሕጂ ንኣብነት ኣብ ሆላንድ ዘለኩም ኩነታት ከመይ እዩ ክግበር ዘለዎ? ነዚ ትማሊ፣ ሕጂ ትማሊ ብጉልባብ ሓፂር ግዜ ምኽንያት ተዋሂብዎ እዚ ኣኼባ ከምዚ ኮይኑ ኣሎ፣ ግን ብጻዕሪ ናትኩም ከኣ ከምቲ ዓንተወይ ዝበልክዎ ክቑርጠም ዘይክእል ቃልሲ ጌርኩም ስለ ዘለኹም ከኣ ጌርኩሞ ኣለኹም። ግን ነስተብህለሉ ዘለና ሕጂ እዞም ናይ ሆላንድ ጨንፈር ዘለዉ መሪሕነቶም ዘለዉ ቅልጡፍ ዝኾነ ምስ ፖሊስን ምምሕዳርን ትካላት መንግስትን ናይ ሆላንድ ጽኑዕ ርክብ ምግባርን ዕላማኹም እንታይ ከም ዝነበረ፣ ኣብ ውሽጢ ዕላማኹም ዝተራእዩ ጌጋታት ንምስልኹም ደዊኖም ከም ዘለዉ ብምእማን፣ ብምቕባል፣ ግን ናትኩም ዕላማ ካልእ ምዃኑ ምርዳእ ኣዝዩ ኣገዳሲ እዩ። ብቑዓት ዝኾኑ ሰባት ኣብ ውሽጢ ሆላንድ ዘለዉ ኣባላትኩም ክኾኑ ይኽእሉ፣ ዘይኣባላትኩም ክኾኑ ይኽእሉ፣ ግን ኤርትራውያን ዝሕግዙኹም ማሕበራት፣ ዜጋታት ናይ ሆላንድ፣ ዜጋታት ናይ በልጅም ብምጥቃም ምስልኹም ክምለሰሉ ዝኽእል ሰፊሕ ናይ ዲፕሎማስን ናይ ዳያሎግ ዘመተን ምክያድ ከድልየኩም እዩ። ኣብኡ ዋላ ኣብ ርሑቕ እንተለና ክንተሓጋገዘሉ ንኽእል፣ ኣብቲ ቃውማን ኣመሓዳድራን ናይ ከምዚኦም ዝኣመሰሉ ኣካላት ንምስራሕ ክንተሓጋገዝ በዚ ኣጋጣሚ እዚ ቃል ክኣትወልኩም ይደሊ። ኣብ ዘለናዮ ቦታ ኮይንና ክንሕግዘሉ ንኽእል ጸገም ዝበሃል ነገር ዘለዎ ኣይኮነን። እዚ ኣብ ቀረባ እዋን ክምለስ ይኽእል እዩ። ብኣብነት ገይረ ዘረባይ ክዓጹ ይደሊ። ዝኸበርኩም ደቂ ሃገረይ፣ ፍልስጤም ዝበሃል ምንቅስቓስ ትፈልጥዎ ትኾኑ ኢኹም። ፍልስጤማውያን ንሓርነቶም ኣብ ዝገበርዎ ቃልሲ ማእለያ ዘይብሉ መስገደል ኣሕሊፎም እዮም። መጀመርያ ኸኣ ብግብረ ሽበራ ተገምጊሞም እዮም ኣብ ዓለም ተፈሊጦም። ኣብ መወዳእታ ግን ካብ ግብረ ሽበራ ክወፅሉ ዝኸኣሉ ዕላማታቶም ኣብ ምርዳእ ዘርኣይዎ ጥራይ ዘይኮነ፣ መራሒኦም ናይ ሰላም ናይ ኖቤል ተሸላሚ ከም ዝኸውን ኮይኑ። ስለዚ ዘይልወጥ ነገር የለን። በዚታት ተስፋ ክትቆርጹ የብልኩምን። ንዓኹም ኣሸበርቲ ዝበለኩም የለን። ንዓኹም ሕያዎት ኣይኮኑን ዝበለኩም የለን። እዚኦም ከምዚኦም ዝበለኩም የለን። ግን ኣብ ገለገለ ነቲ ናይቲ ሕብረተሰብ ንቡር ዝኾነ ኣነባብራን ጸጥታን ክጎድእ ዝኽእል ወይ ከዓ ጠንቂ ክኸውን ዝኽእል ምትእኽኻብ እዩ እሞ፣ እስከ ሓንሳእ ግልል በሉ፣ ሓንሳእ ይጽናሕ እዮም ዝብልኹም ዘለዉ። እዚአን ንምዕራየን ብጣዕሚ ዝቐለላ ስለ ዝኾና ክትሰርሑለን በዚ ኣጋጣሚ እዚ ከላበወኩም ይደሊ። ልዕሊ ኩሉ ግን፣ ልዕሊ ኩሉ ግን ውሽጣዊ ሓድነትኩም ክትሕልዉ ኣለኩም። ኣስላምኩም፣ ክርስትያንኩም፣ ደቂ ከበሳኹም፣ ደቂ መታሕትኩም፣ ኩሉ ሰብ በየን መጺኡ ብዘየገድስ ወዲ ኤርትራ ስጋዕ ዝኾነ እዋን ምሳኹም ዘለዉ ጥራይ ኣይኮነን። ዋላ ካብቲ ስርዓት ውሽጢ ዘለዉ መንጎ መንጎ ወይ ነታ በትሪ መንጎ ዝሕዝዋ ሰባት እውን ቅልጥፍ ኢልኩም ምንዝዕ ነቲ ስርዓት። እዚ እውን ሓደ ከምቲ ስትራተጂ ክትኮኑ፣ ምኽንያቱ ናይቲ ቃልሲ ምድንፋዕን ነቲ ስርዓት ዝሕግዝ ሓይልታት ብዝተፈላለየ መንገዲ ኣብ ምውሓድን ክትጥቀሙ በዚ ኣጋጣሚ እዚ ክላቦ ይደሊ። የቐንየልና። እዚ ዕድመ እዚ ሂብኩም ምሳኻትኩም ገጽ ንገጽ ተረኣይና፣ እታ ንእሽተይ ተመክሮና ንምክፋል ስለ ዘኸኣልኩምና ብጣዕሚ ኢና ነመስግን። ብፍላይ ከዓ ነዞም ኣብ በልጅም ዘለዉ ኣሕዋትና ቀልጢፎም ንዝመጾም ተልእኾ ናብ ተግባራውነት ብምልዋጥ፣ ንሕና ኣብ ነፋሪት ኢና ነርና ክንሰምዕ ከለና፣ ኣብ ነፋሪት ነርና መንጎ ዘሊልካ ክሰብ ዘይውረድ ስለ ዝኾነ ጥራይ ሰብ ምስ ሰማዕና ብዙሕ እውን ገልጠምጠም ኣይበልናን። ግን ዘጋጥም ምዃኑ ኣብ ትጽቢት ዘሎ ነገር ብዙሕ ነገር ኣሎ፣ ትጽበዮ ነገር ስለ ዝኾነ። ግን ከምዚ ኢልና ተራኺብና ኣለና። እዚ ሓደ ካብቲ ምልክት ምስልና ቀይርና ናብ ንቡር ክንምለስ ከም ንኽእል ኤርትራውያን፣ እዚ ኸዓ ሓደ ካብቲ ታሪኽ ኮይኑ ክተርፍ ዝኽእል፣ ግን ከዓ ኣካል ታሪኽናን ንመጻኢ ክንመሃረሉ ዘለና ዝመሃረ መድረኽ ስለ ዝኾነ፣ ክብረት ሃበለይ፣ የቐንየለይ ስለ ዝሰማዕኹምኒ። እሞ ክብረት ሃበልና ደጊምና። ኣብቲ ናተይ ኣርእስቲ ክኣቱ ከለኹ፣ ሓደ እቲ youth empowerment and integration in Netherlands ኢለ ኣቐሪበ ነይረ። ኣብ ቤልጅም እውን ዝሰርሕ እዩ። ኣብ ፈቐዱ እንዳኸድና ንዛረበሉ እዩ። እቲ ቀንዲ እዚ ርእስቲ ክንመርፀሉ ዝገበረኒ እንታይ እዩ? እንድሕር ዳ እቶም ኣባላት ናይቲ ዝኾነ ምንቅስቃስ ዝኸይድ ዘሎ፣ ዋ፣ ገዲዳ ዶ ሓንሳ? ክሳይ ዶ ክንገብር ክንረዳዳእ? ሕጂ ምብላዕ ጸገም የብሉን እንድዩ፣ ግን እቲ ዘረባ ይኸይድ ስለ ዘሎ፣ በቃ፣ እታ ዕላል ኣይንቐይራ። ከምዚ ሪላክስ ጌርና ምሳሕ ክትከውን ኣይትኽእልን እያ ምስ ዘለና ግዜ እሞ፣ ፕሊስ፣ ከምዛ እሱ ክምሕጸነልኩም ዝጸንሐ፣ ኣነ ኸኣ ንኻልድ ክምሕጸነሉ ማለት እዩ። ኦፍ ኮርስ፣ ምስቲ ግዜ ሕጽረት ዘለና፣ ግን ኩላትና እታ መግቢ ጥራይ ሒዝና፣ እቲ ካልእ ግን ረባሺ ይኸውን ኣሎ። እሞኒ፣ እዚኣ ኩላትና ንተሓባበር። ታንክ ዩ። እወ፣ ምናልባት ነቲ ርእስተይ ብምንታይ ክጅምሮ እየ? ብሓደ ኣብነት ክጅምሮ እየ እሞ፣ ድሕሪኡ እሱ መምሃሪ ክኾነና። እቲ ኣብነት እንታይ እዩ? እምኒሲ ኣብ ውሽጢ ባሕሪ 2000 ዓመት ይቕመጥ እሞ፣ ግን ምሕንባስ ዘይመሃር። ሕጂ ኣብኣ መስሚሱ ሓመድ ይቕየር ድኾን ድኹዒ ይቕየር እምበር፣ እምኒ ከሎ ሓምቢሱ ወፂኡ ኣይከይድን እዩ። ንምንታይ እዚ ርእስቲ እዚ ዝመርጾ? ገለገለ ሰባት በቲ ኣብዚ ሃገር ዝጸንሕዎ፣ ኣብቲ ዘዘለናዮ ሃገራት ዝጸንሕዎ ዓመታት ይቆጽርዎ እሞኒ፣ እቲ ዓመታት ግን ኣብቲ ምሕንባስ ምምሃር ስለ ዘይተጠቀምካሉ፣ ከምቲ ዝድለ ነቲ ጸጋታት ናይቲ ሃገር ከይተጠቀምካሉ ትተርፍ። ሕጂ ኩሉ ብሕጊ ዝኸደሉ ሃገር፣ ካብ ሕጊ ወጻኢ ኸድካ ኩሉ ሻዕ ግዳይ ጥራሕ ኢኻ ትኸውን። ነዚ ኸኣ ሕጋዊ ኣፍልጦ ክንሕዝ ኣይተዓደልናን። ኣብ ሃገርና ሕግን ሕጋውነትን ቦታ ስኢኑ። ኣትሊስት ኣብ ወለድና ግዜ ዝባን ሕጊ ኢሉ ደው ተቢልካ ረጊጽካዮ እኳ ኣይትኸይድን ኔርካ። ክዛረብ ከሎ ዘረባይ ጌጋይ ደኣ ይኽልኣለይ እምበር ኢሉ ስለ ዝጀመረ ክትሰምዖ እውን ሸውሃት ኔሩካ። ሎሚ እዞም ቫልዩስ እዚኦም እንዳጠፍኡ ኸይዶም። ብቐለም የለውን። ኩሉ ሻዕ ደጋጊመ ድብሎ፣ ብናይ ትማሊ ጸሓይ ሎሚ ክዳንካ ኣይተንቅጽን ኢኻ። እቲ ስርዓት ስጋዕ ትማሊ ይበዲሉና። ሕጂ ግን ኣብ ኢድና እዩ ዘሎ፣ ነቲ በደል ከይቅጽል ክንገብሮ። እቲ ስርዓት ከይንነቅሕ ይደልየና። ሕነና ንፈዲ ብምንቃሕ እዩ። ኣብ ክትነቕሓሉ ትኽእል ሃገር ምስ መጻእካ ከይነቓሕካ ተተሪፍካ ግን ልዕሊ እቲ ስርዓት፣ ልዕሊ ማንም ጸላኢ ነብስኻ ባዕልኻ ኢኻ ማለት እዩ። ኣብ ውሽጢ ኩሉ ጥርናፈታትና ዘሎ ውልቀ ሰብ እንተነፊዑ ጸጋ እዩ ነቲ ጥርናፈ፣ እንተደይነፊዑ ሸኸም እዩ ነቲ ጥርናፈ። እኩብ ድሙር ናይ ብዙሓት ንፉዓት ንዝኾነ ይኹን ማሕበር፣ ሃገር፣ ህዝቢ ንቕድሚት ክወስዶ ይኽእል እዩ። እንድሕር ደኣ ነቲ ምንቃሕ ግን ኩሉ ሻዕ ትማሊ ስሕቕ ነይሩ ጸጋይ ብዘረባ ዘረባስ ገለ ኣብነት ተላዒሉስ ሕጂ ኣብ መንጎ እትው ኢለ ኣነ እንታይ ኢለዮምሲ፣ ዋ እንተፈሊጡ ደኣ እሞ በዚ ሎሚ፣ ምኽንያቱ ከምዚ መንእሰያትሲ መጺኦም ኮፍ ኣቢልካ ትመኽሮም እሞ ምኽር ውዒልካዮምስ እንታይ ይብሉኻ? ዘረባኻ እኮ ጽቡቕ ነይሩ ግን ቁም ነገር ተብዝሕ ኮንካ ይብሉኻ። ሕጂ ባዕልኹም ሕሰብዎ፣ ከም መስሓቕ ክመስል ይኽእል እዩ። ንዕኦም ግን ቁም ነገር ኮንሰፕቹዋላይዝ ናይ ምግባር መንፈስ የብሎም። ዳትስ ዋይ እኮ እዩ ሶሻል ሜድያ ሰሓቕ፣ ጸወታ፣ ጸርፊ ተኾይኑ ይበዝሕ። ዶክተር ናይ ሓደ ናይ ልቢ ክኢላ ዶክተር ዓዲምካ ኣምጺኻ ግን 50 ሰብ ርእይዎ። እቶም 50 ደኣ ኣብ ክሊኒኩ ደይርእዮም እንታይ ገደሾ ሶሻል ሜድያ መጺኡ ዝዛረብ። ስለዚ እቲ ናብ ቁም ነገር ምኻድን ናብ ቁም ነገር ዘይምኻድን ፈጢርዎ ዘሎ ነገር ንኽንርኢ እየ። ነዚ ክዳሎ ከለኹሲ ሓደ ዘዳለኽዎ ነይሩ፣ ኣብ ሆላንድ ኢለ ስለ ዝረኣኽዎ ብናይ ሆላንድ እየ ቀሪበዮ። ሓደ ኦርጋናይዜሽን ዩዝ ኣት ሀርት ዝበሃል ኣሎ። ዩዝ ኣት ሀርት መንእሰያት ኣብ ሆላንድ ዘለዉ ናይ ቀርኒ ኣፍሪቃ መበቆል ዘለዎም፣ ናይ ሳብ ሰሃራን ቀርኒ ኣፍሪቃ። ነዚኦም እቶም ቀንዲ ዘገድሱና ነጥብታት ንብሎም ዘለና ሰብኣዊ መሰል፣ ዲሞክራሲ፣ ገለ ክሃንጹ ተባሂሎም ዝቖሙ ኮሚቴስ ክኸይድ ክኸይድሲ ኣቦ ወንበሮምሲ ናይ ቀርኒ ኣፍሪቃ፣ ሚድል ኢስትን ገለን እንድዩ። ሓደ ሓበሻ ወላ ካብቲ ስርዓት ዝድግፉ ወላ ካብዞም ንፍትሒ ንቃለስ ዘለና የብሎምን። ኩሎም ቀርኒ ኣፍሪቃ ኣለዉ። ክኸውን ክኸውን ኢትዮጵያውያን ከማን ኣይነበሩን። ሕጂ እቲ ብኩራትና እንታይ ዓይነት ጸጋታት ተትርፈልና ኣሎ ባዕልኹም ሕሰብዎ። ክትጸብብ ዲኻ ትደሊ ክትሰፍሕ ኣብ ኣተሓሳስባኻ ኣብቲ ከባቢኻ ዘሎ ነገራት ኣካል ምስ ትኸውን እዩ ማለት። ነዚ ክትኮኖ ከይከኣልካ ተተሪፍካ ኣተሓሳስባኻ ኩሉ ሻዕ ወላ እቲ ቋንቋ ምልከት እንዶ ረኣይዎ። ቋንቋ እኮ ከም ናትካ ቋንቋ ምስ ዝዛረብ ሰብ ጥራሕ ተውዒልካ ንዕኡ ኢኻ ተመሓይሾ። ነቲ ናይታ ሃገር ቋንቋ ግን መስቶም መሳርሕትኻ ደቂ ካልእ ዜጋ ተኾንካ ግን ዝያዳ ክትመሃር ኢኻ ክትክእል ኢኻ ማለት እዩ። ስለዚ ብውልቀ ደረጃ ከም መንእሰያት ናይ መንእሰይ ጸጋ እኮ እንታይ ድዩ? ብዙሕ ዕድል ኣለዎ ንኽመሃር እኮ እዩ። ዕድመስ ገና ኣለዎ፣ መጻኢኡስ ብሕጂ እዩ። ገለ እዚ እኮ እዩ እቲ ጸጋ ናይ መንእሰይ። ተደየለ እሞ ቁጽሪ ኮይኑ እዩ ዝተርፍ ደይትነቅሕ ተኾንካ እኮ። መንእሰይ ዲናሞ ናይ ሕብረተሰብ ዝበሃል ንምንታይ ድዩ? ንለውጢ ኩሉ ሻዕ ድሉው ስለ ዝኾነ እዩ። ስለዚ ኣብቲ ቃልሲ መንፈስ ኣብቲ ካልእ ትኸፍልዎ ዘለኹም ዋጋ ኣዝዩ ከቢድ ስለ ዝኾነ ብመንጽር ናይቲ ትኸፍልዎ ዘለኹም ዋጋ እቲ ክትገብርዎ ትኽእሉ ክትረኽብዎ ትኽእሉ ጸጋታት ብዙሕ ክነሱ ከይረኸብኩሞ ትተርፉ ስለ ዘለኹም ኣብዛ ድኽምቲ ጎንና እዚኣ ዓባይ ስራሕ ከተድልየና እያ። ኣትሊስት እቲ መሪሕነታት ነዚኦም እዚኦም ዩዝ ኣት ሀርት ዝበሃሉን ካልኦት ኦርጋናይዜሽን ርክባት ይፈጠር። ኣብ ፖለቲካ ናይቲ ሃገር ዓቕሚ ዘለዎም መንእሰያትና ነእትዎ፣ ሽዑ ድምፅና ንሃቦ፣ ድምፂ ክኾኑና። ፖለቲካውያን እኮ እቲ ግራስሩት ዝበሃል እንታይ እዩ? ኣብ ታሕቲ ወሪዶም ምስቲ ሰብ ዝዛረቡ እንታይ? ድምፂ ናይቲ ሰብ ስለ ናብ ቦታ ዘብፅሖም ናብ ሓላፍነት ነቲ ድሌታትካ ተደየማሊኦም ድምፅኻ ስለ ትኽልክሎም ዘን ኣብታ ዘለዋ ቦታ ይህልውን ክኸስሩ እዮም። ስለዚ ከምዚ ኢልካ ክትተኣኻኸብ ከለኻ ኩሉ ሻዕ ኣብ ናይ ስፖርት ንጥፈት ክትገብር ከለኻ ነዚ ዓቢ ጸጋ እዩ ብመንጽር ቶም ጸዓዱ። ግን ኣይነርእዮም ኢና ንሕና። ተባኢስና ኣብ ፖሊስ ኣብ ገለ ምስ ከድና ጥራሕ ዝርእዩና እንተኾይኖም፣ ኣብ ከምዚ ተኣኪብካ ግን ኣብቲ ሕብረተሰብ ኣቲኻ ከመይ ጌርካ ኣወንታዊ ተራ ክህልወካ ይኽእል? መንእሰያትና ኣፈታትሓ ግርጭታት ከመይ ገይሮም ይመሃሩ? መንእሰያትና መባእታዊ ናይ ዲሞክራሲ መስርሕ ከመይ ምዃኑ ክፈልጡ፣ ካብኦም ክኢላታት ሓደ ክልተ ኣምጺኻ፣ እታ ኩሉ ሻዕ ንኹሉ ቃልስታት ተሃስዮ ነገር እንታይ እያ? ንኹሉ ዘጋጠመና ሽግርሲ ካብዘን ዘይርካበን እቶት ዘለዋና ኣዋጽእ፣ ኣዋጽእ፣ ኣዋጽእ ነቲ ሰብ ይኸብዶ። ኣብዛ መጽሓፍ እዚኣ፣ እዛ መጽሓፍ እግረ መንገደይ ኩላትኩም ከተንብብዋ ለበዋ ዝነግረላ እያ። ሓውና ረዘነ ተስፋጽዮን ይበሃል፣ ኣብ ሽወደን ዝነብር እዩ። ናይ ሙሉእ ኤውሮጳ ናይ ሓፋሽ ውድባት ቀደም ሓላፊ ዝነበረ ኣብ ግዜ ቃልሲ፣ ሕጂ ኣብ ፓርላማ ናይ ሽወደን 4 ዓመት ኣባል ፓርላማ ሽወደን ነይሩ። እዛ መጽሓፍ ኣብ ውሽጣ ሓደ ቻፕተር ሙሉእ ብዛዕባ ኤርትራዊ ማሕበረሰብ ኣብ ሽወደን ትገልጽ ኣላታ። ከመይ ገይሮም መስሪቶሞ፣ እንታይ ገይሮም፣ ናበይ ከይዶም። ረዘነ ማለት ቀደም ናይ ፌደሬሽን ኩዕሶ እግሪ ናይ ሙሉእ ኤርትራ ኣቦ ወንበር ዝነበረ እዩ። ቀደም ቀሺ እዩ፣ ቀሺ ረዘነ። ኣብ ፓርላማ በጺሑስ 4 ዓመት ኣባል ፓርላማ ናይ ሽወደን ኮይኑ ሰሪሑስ ሕጂ ጥሮታ ወጺኡ ዘሎ እዩ። እቲ ተመክሮ ንርኣዮ ደሎ። ካብኡ ንመሃር፣ ከም ብሓድሽ ኣይንጀምሮ። ኣብ ፓርላማ ክበጽሕ ዝኽእል ተኾይኑ፣ እሱን ኣርሓ ሓመድናካ ዝበሃል ሓውና ኣሎ። ደረጃ ትምህርቶም ድሩት ከሎ፣ ረዘነ እኳ መምህር እዩ ነይሩ፣ ኣትሊስት፣ ኣርሀ ካብ ገድሊ መጺኡ ዝበጽሕዎ ደረጃ ክብጻሕ ተተኻኢሉ፣ ካብዞም መንእሰያትና እዚኦም ከ ክንደይ ናብኡ ክበጽሑ ይኽእሉ? ስለምንታይ ኣብኡ ብዝበጽሑ ደቂ ሞሮኮ፣ ደቂ ካልእ ዓረብ ገለ ንግረም ወይ ደቂ ካልእ ሃገራት? ካብ ደቅና ኸ ክበጽሕዎ ኣይክእሉን እዮም። ደይ ድምጽና እዩ ናብኡ ደብጽሖም። ተን ድምጽና ኸኣ ከይውሕድኦም፣ መዞም ናይ ቀርኒ ኣፍሪካ ትጽንበር፣ ምስ ናይ ኣፍሪቃ ትጽንበር፣ ምስ ናይ ካልእ ከኣ ትጽንበር፣ ድምጺ ትውስኸሎም። ብቕዓት ዘለዎም ሰባት ኣውጺኻ ኣብቲ ትነብሮ ሃገር፣ እዚኦም እንታይ እዮም ዝጠቕሙኻ ሽዑ? ፖለቲካ ከመይ ይሰርሕ በቲ ናይቲ ዝነብርዎ ሃገር ምስ ተምሃሩ፣ ንታሕቲ ወሪዶም ናይ ወርክሾፕስ ኣዳሊኻ ነቲ ካልእ መንእሰይካ ከንቅሑልካ ይኽእሉ፣ ከዕብዩልካ ይኽእሉ። እተን ዘለዋ ኦርጋናይዜሽንስ ክንቀርበን እንተዘይክኢልና እንታይ ማለት እዩ እሞ? ባዕልኹም ሕሰቡ። ኣብ ዓዲ ማይ ሃሪሙስ ኣብዚ ጽላል ሒዝና ክንዛወር፣ ብዛዕባ ዓዲ ጥራሕ ክንዛረብ ክንነብር፣ ናቱ እንዳተዛረብና ገዛና ከኣ መዓልታዊ ህይወትና ንቕሓትና እንታይ እዩ ዝጠቕመና እዚ? በዚ ንኸዶ ዘለና ኣገባብ ቃልሲ ነዚ ስርዓት ክንኣልዮ 5 ዓመት ዝወስደልና እንተኾይኑ፣ እንተነቒሕና ግን ኣብ 2 ዓመት ከነልግሶ ንኽእል ኢና። ከምዛ ናይ ትምህርቲ ነገር እያ። ንምንታይ ኢኻ ትመሃር? ከይተማሃረ ዝሰርሕ ሰብ ኣብ 10 ዓመት ዘዋህልሎ ገንዘብ ምስ ተምሃርካ ትሕዞ ስራሕ ኣብ 3 ዓመት ከተዋህልሎ ስለ ትኽእል እዩ። ዝያዳ በቲ ትምህርቲ ቢሉ ዝመጽእ ገንዘብካ ዝያዳ ስለ ዝበዝሕ ዋጋ ትኸፍል። ተመሪቕካ እኮ ንጽባሒታ ክትመውት ትኽእል ኢኻ፣ ደሞዝ ከይበላዕካላ። ግን ንጽባሕ ኢንቨስት ክገብር እንዳበልካ ኢኻ ትመሃርን ትኸይድን። መንእሰይ ከኣ እዚኣ እያ እታ ፈጣሪ ዝሃበካ ጸጋ። ገና በቲ ልሙድ ኣገባብሲ ነዊሕ ክትነብር ስለ ትኽእል ኢንቨስት ግበር ናብ ነብስኻ። ኣብቲ ከባቢኻ ዘሎ ጸጋታት ናባኻ ኣውዕሎ። እቲ ዝዓበየ ንኸስቦ እንታይ እዩ? መቃለስቲ ክንውስኽ ኢና። እዞም ቀርኒ ኣፍሪቃ ሽግርና ንንገሮ። ምስልና ኣብ ምቕያር ይሕግዙና ዶ? እወ፣ ይሕግዙና። እሶም ከኣ ናብ ካልእ ክወስዱና እዮም። እዚኦምሲ ርክቦም ምስ መን እዩ? ኣብዚ ከንብቦ ጸኒሐ እንታይ እዮም ዝገብሩ ዝብል ናታቶም፣ እቲ ሓንቲ ኣገባቦም መስቲ ሚኒስትር ፎሬን ኣፌርስ ናይዚ ሃገር ምስኡ ብቐረባ ዝሰርሑ እሞኒ እንታይ እንታይ ይገብሩ፣ እተን ንጥፈታት ዝዝርዝርወን ዘለዉ ክሪኤን ከለኹ፣ ኩላቶም እቶም ኣብ ቦርድ ኣባላት ዘለዉ ሰብ ሙያ ቀርኒ ኣፍሪቃ፣ ሚድል ኢስት ዝገለ ዘለዉ እዮም። ኣበይ ኣለና ንሕና? የብልናን ድዩ? ሰብ እኮ ኣለና፣ ዝተምሃረ ደቅና ኣሕዋትና ገለ እኮ ክህልዉ ይኽእሉ እዮም። ንምንታይ ናብዚ ዘይቀርቡ ተመኩሮ ከይዶም ዘይሸጥዎ እዚ ሓሳብና? እዚኦም ከ ምሳና ደው ክብሉ ዘይክእሉ ኣብቲ ንብሎ ዘለና? እሶም ከ ናብ ካልእ ካልኦት ማሕበራት ወሲኾምና ጸጋታት ክንዲ ካብቲ ካብ ዘይብሉ ሰብና ንእክብ ገንዘብ፣ እዛ ኣብዛ ኢማጅ ከተንብቧ ዝደሊ፣ ንብምሉእ እቲ ኤርትራዊ ማሕበረሰብ ኣብ ሽወደን ዝነበረ ብሽሙ ገንዘብ ተኣኪቡ ንሜዳ እዩ ዝኸይድ ነይሩ ገንዘብ ኣብ ግዜ ቃልሲ። ካብቲ ናይ ሽወደን ጸጋታትሲ ናብኡ ከማን ኣይውዕልን ነይሩ፣ ይኸይድ ነይሩ። ከተንብብዎ ከለኹም ሕጂ ምእንቲ ቃልሲ ተባሂሉ ዝኸይድ ነበረ እዩ። ንሕና ግን ቃልስና ኣብዚ እዩ ዘሎ ሕጂ። ምሳና እዩ ዘሎ እቲ መንእሰይና፣ እቲ ከም ሕብረተሰብ ኢና በሪስና መጺእና ዘለና። ስለዚ ከም ሕብረተሰብ ከመይ ጌርካ ነዚ ዘሎ ጸጋታት ኣብ ረብሓኻ ተውዕሎ፣ ነቲ ኣብ ከባቢኻ ዘሎ ጸጋታት ከመይ ጌርካ ትጥቀመሉ ቀዳምነት ክኸውን ዝግባእ እዩ። እዚኣ እንተ ጌርና እንታይ የጠቕመና መስለኩም? I don't know፣ ሕማቕ ዕድል ኮይኑ ኣብ ሓድሕድና ክንከውን ከለና ሕለፍያ ኢና። ምስ ካልኦት ዜጋታት ክንቀርብ ከለና ግን ደሓን ኢና። ነቲ ውሽጥና ንደገ ከይነርኢ ብምባል ኣትሊስት ሰብ ይጸዋወር እዩ ምስ ካልኦት ክኸውን ከሎ። ስለዚ ናብኦም ኬድካ መንእሰያትካ ዕድል ትምህርቲ ረኺቦም መጺኦም ናብ ሕብረተሰቦም እንትተምሃርዎ ከገልግሉ እንተጌርካ ምስልኻ ክትቅይር ኢኻ። ኣብቲ እቲ ሃገር ዘሎ ፖለቲካ ተራ ክህልወካ እዩ። እቶም ፖለቲከኛታት ናይቲ ሃገር ዝደልዩኻ ከኣ ድምጽኻ ስለ ዝደልዩ፣ ድምጽኻ ረኺቦም ነቲ እስኻ ናብኡ ዘእተኻዮ ኣካል፣ ውላድካ ዝኾነ ንዕኡ ቦታ ሂቦም እቲ ድምጺ ናይቲ ሕብረተሰብ እንዳበዝሐ ከይድ ስለ ዘሎ ኣብ ቀጻሊ የድልየና እዩ ብምባል ክሓቕፉኻ እዮም። ንዘሎ ዕድላት እውን ኣፍ ደገ ክኸፍቱልካ እዮም። ስለዚ እዚ እንድሕር ደኣ ከይተገብረ ተሪፉኸ? ኩሉ ሻዕ ከምዚ ናይ ዓሳራ ግመል ዝበሃል ኣሎ ኣብዚ መታሕት፣ ምናልባት እቶም ትፈልጥዎ ትፈልጡ፣ እቶም ዘይትፈልጥዎ እንታይ እዮም ዝገብርዎ ነቲ ግመል? ስምስም ምእንቲ ክጸምቆሎም ዓይኒ እዮም ዝሽፍንዎ። ዓይኒ ይሽፍንዎ እሞ እቲ ግመል ድኸይድ ዘሎ መሲልዎ ስቕ ኢሉ ይኾለሎም፣ ንኽልቲኡ ነቲ እምኒ እንዳተጠሓሓነ ነቲ ስምስም ይጸምቆሎም። እታ ናይ ዓይኒ ዝሸፈነቶ ልግስ ተቢልካያ ነቕ ኣይብለልካን እዩ። ይኾልል ከም ዘሎ ይርድኦ እሞ፣ ምኹላል ተኾይናስ ባዕልኹም ግበሩ፣ ኣነ ኣይኮልልን እየ። ኣብ ህይወትና ግን ከምዚ ናይ ዓሳራ ግመል ስቕ ኢልና ንኾልል ተለና፣ ሓንሳብ ክንከፍቶ የብልና። ኣብዚ ምህላውና ደኣ ንምንታይ ድዩ? ገንዘብ ጥራሕ ንገንዘባዊ ነገር ዲና ክንረባሕ ናብዚ ተሰዲድና? ዝሓሸ መጻኢ ክህልወና፣ ዝሓሸ ዕድል ክህልወና ኢልካ ዶ ኣይኮነን ድሕሰብ? ስለዚ ነዚ ዝብሎ ዘለኹ ደጋጊመ ክብሎ እየ። ነቶም መሪሕነታት ኣብ ኩሉ ድብሎ እዩ። ዴንማርክ ምስ ከድኩ ሓደ ዓይነት ኣጋጣሚ ነይሩ። ሕብረተሰብ ሙሉእ እኮ እዩ ኣብዚ ዘለና። ነዚ ብሙሉእ ኣብዚኣ እንድሕር ዳ ሓንቲ ፕሮጀክት ጽሒፍካ ኣቲኻያ፣ ኣብ ኩለን ኤውሮጳ ክትከውን ትኽእል እያ እዚኣ። ሽም ጥራሕ እያ ትቕየር። ኣብ ዴንማርክ ዝገበርካያ ኣብ ዴንማርክ፣ ኣብ ሆላንድ ዝኾነት ኣብ ሆላንድ፣ ኣብ ቤልጅም ዝኾነ ኣብ ቤልጅም፣ ኣስማት እንዳቐየርካ ሓደ ዓይነት ሕብረተሰባዊ ንቕሓት ከተዕቢ ትኽእል ኢኻ። ምናልባት ከየንውሕ፣ ነዊሕ እውን ንጽበ ስለ ዘለና፣ ግዜ ሕጽረት ስለ ክህሉ ዝኽእል፣ ምናልባት ኣነ እንታይ እየ ክብል፣ እታ ከስምረላ ዝደሊ፣ ኣብ ከባቢና ዘለዉ ጸጋታት ኣዝዮም ብዙሓት እዮም፣ ኣይተጠቀምናሉን ኣለና። እቶም ደቅና ኣብቲ ሃገር ዘሎ ፖለቲካ ክዋስኡ፣ ክኣትዉ፣ ንዕኦም ድምጺ ክንኮኖም ኣይተጀመረን ዘሎ እዚ መስርሕ ከምቲ ዝድለ። ነዚ ክንደፍኣሉ፣ ነዚ ክስርሓሉ፣ ቀጻሊ ዝኾነ ናይ ወርክሾፕስ፣ ናይ ስልጠና ዓይነት መደባት መስቲ እቲ ሕብረተሰብ፣ ኣብ ሓድሕድካ ከማን ኣይኮነን። ካብቲ እቲ ሕብረተሰብ ክኢላታት ኣምጺኻ፣ ከምኡ ኦርጋናይዜሽን ስለ ዘለዉ፣ ብቐረባ ከምዚ ሓወይ መሓሪ ዝበሎ፣ መስቶ መሪሕነታት ተዘራሪብና፣ ኣብ ከምኡ ሊንክስ ክንፈጥር፣ ከነተሓሕዞ፣ ብኤውሮጳዊ ሕብረት ደረጃ ዝግበር ፕሮጀክትታት ስለ ዘሎ፣ ኣብ ከምኡ ፕሮጀክት እውን ስለ ዝነበርናዮ ዘሎ፣ እንታይ ክግበር ይከኣል ኢልካ፣ ሓበሬታ ምሃብን ሓገዝ ክንገብርን ድልዋት ኢና እንዳበልኩ፣ ኣነ ብዚኣ ክሕፅራ ንሓወው ፀጋይ ክህቦ እየ። ናብቲ ዝቕፅል መደብ ከሕልፈኩም። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ። ክጣወኺ ግና ንመሰለይ ፍትሒ።